ክትመፁ ደጊምና ንላቦ። ፓስተር ኤልያስ ትማሊ ዝጀምሮ ጽቡቕ ትምህርቲ ሎማዓንቲ እውን ቀጺልዎ ኣሎ። ክብሪ ንኣምላኽና ይኹን። ዕዳ ኣለኒ ብዝብል እዩ ዘካፍለና ዘሎ። እቲ ዕዳ ናይ ኩላትና እዩ። ስለዚ ከም ሰብ ዕዳ ተረዲኡና ነቲ ዝሰማዕናዮ ቃል ንደገ ሒዝናዮ ክንወፅእ ኢና። ክብሪ ንኣምላኽና ይኹን። ፓስተር ኤልያስ ገብረ ገርጊስ ዝፀሓፋ ኣምላኻዊ ምርሒት ትብል መፅሓፍ ኣዳልዩ ኣሎ። መብዛሕትኡ ተሸይጡ እዩ። ዘለዋና ዝተወሰነ እየን። ስለዚ እንታይ ክብለኩም ይደሊ፣ እዛ መፅሓፍ እዚኣ መሊሱ ህያብ ንሻሎም ዋሕዚት ቤተ ክርስቲያን ሂብዋ እዩ። ስለዚ ዋጋኣ 25 ዶላር እያ መበገሲኣ። ንሕና ግን በዚ ዋጋ እዚ ኣይንገዛእን ኢና። ውስኽ ኣቢልና፣ መብዛሕትኦም ክገዝኡ ዝረኣኽዎም በዚ ንግሆ እዚ፣ ትማሊ ምሸት እውን ውስኽ ኣቢሎም እዮም ዝገዝእዋ ነይሮም። ስለዚ ክንገዝእ ከለና ንሕፃናት ከም ንበፅሕ ዘለና፣ እታ መፅሓፍ እውን ከም ንጥቀመላ እንዳተረዳእና፣ ዋጋኣ ካብ 25 ንላዕሊ እንዳኸፈልና ነታ መፅሓፍ ክንወስዳ፣ ነቲ ማሕበር እውን ክንድግፎ ይግባአና እዩ። ተንኪዩ ፓስተር ኤልያስ፣ ስለቲ ዝፀሓፍካልና ህያብካ ኣዚና ነኽብረካ። እስኪ ብጣቕዒት ነዚ ሓውና ክብሪ ንሃቦ። እግዚኣብሔር ዝተባረኸ ይኹን። ስለዚ ዝመፅእ ዘሎ ቀዳም ወርሓዊ ጸሎትና እንገብረሉ እዩ። ስለዚ ኣብኡ ንሕሙማት እንጽልየሉ ግዜ እዩ። ስለዚ ሰባት እንዳዓደምና ንምጻእ። ኣብቲ ናይ ሰንበት ፕሮግራምና ምሳሕ ተዳልዩልና ኣሎ ብኣዴታት። ስለዚ ምሳሕ እውን ኣለና እዩ ማለት እዩ። ተዳሊኹም ከብድኹም ሓጺብኩም ክትመጹ እንደገና ንላቦ። ምስኡ እውን እቲ ዝተሰርሐ ምግቢ፣ እቲ ዝተዳለወልና መሊስና እውን ህያባትና ሒዝና ክንመጽእ፣ ንዘሩባቤል ፕሮጀክት ወይ ከዓ ዘሩባቤል ንዘይትፈልጥዎ እውን ቢልዲንግ ንምግዛእ ኣብ ቀረባ ኢና ዘለና። ስለዚ ብኡ ልብኹም ተዳልዩ ካብ 30 ዶላር ንላዕሊ ንሓደ ሰብ ዝኽፈለሉ ኣብ ልብኹም እውን ዘለኩም ሰባት ድላይኩም ክትቡ እቲ ደገ ኣዴታትና ከፊተንኦ ኣለዋ። ክብሪ ንኣምላኽና ይኹን። ካብ ሕጂ ጀሚርና እንዳተዳለና ሰባት እንዳዓደምና ክንመጽእ ቤተ ክርስቲያን ብኹሉ ነገር ነብል። ዋና ነገርና እንታይ እዩ? ወንጌል ዝኸይድ ነገር እዩ። ስለዚ ንወንጌል ዘለና ነገር ኩሉ ብጸሎት ድዩ፣ ብምኻድ ድዩ፣ ብገንዘብና ድዩ፣ ብኹሉ ነገር እንዳሓሰብና ክንመጽእ እላበወኩም። እግዚኣብሔር ዝተመስገነ ይኹን። ምስዚ ክብሎ ዝደሊ ነገር ኮንፈረንስና ወጻኢታት ኣለዎ እዩ። ሰባት ዓዲምካ ክትመጽእ ከለኻ፣ ኮንፈረንስ ክትገብር ከለኻ ብዙሕ ዝኽፈል ነገራት ኣለዎ ወጻኢታት። ስለዚ እዚ እንዳሓሰብኩም ክትህቡ ከዓ ደጊመ ክሕብር ይደሊ። ከም ትህቡ ይኣምን እየ። ሕጂ እውን ደጊመ ከዘኻኽረኩም ይደሊ። ክብሪ ንኣምላኽና ይኹን። መባእናን ዕሽርናን እንህበሉ እዋን እዩ። ስለዚ ምስ ሓፍትና ኤደን ኮይንና ብዛዕባ መባእን ዕሽርን ክንጽሊ ኢና። እሺ፣ ንጸሊ። ቅዱስን ህያውን ዝኾንካ ኣምላኽና ነመስግነካ ኣለና። እግዚኣብሔር ወይ ስለዛ ሰዓት እዚኣ ተመስገን፣ ስለዛ ግዜ እዚኣ እውን ተመስገን። ኣምላኸይ ነመስግነካ ኣለና። ከምዚ ጌርካ ዝኣኻኸብካና ካባኻ እዩ እሞ ተመስገን። ሕጂ ድማ ጎይታየን ኣምላኸይን ካብቲ ዝሃብካና ህያብ ክንህብ ስለ ፍታውካ ዝኾነ ተመስገን። ከምቲ ቃልካ ዝብሎ ካብቲ ዝቕበልሲ እቲ ዝህብ እዩ ዝባረኽ ተባሂሉ ከም ተጻሕፈ ብሽም የሱስ ከምቲ ዘውጸናዮ መጠን መሊስካ ብዕጽፊ ክትባርኸና ኣሚንና ክንህብ ጎይታ ፍቓድካ ስለ ዝኾነ ተመስገን። ተረፈ ግዜናን ሰዓትናን ኩሉ ንስኻ ተረከቦ ብሽም የሱስ ኣሜን። ከመይ ጸኒሕኩም? እግዚኣብሔር ዝተመስገነ ይኹን፣ ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ሕጂ ናብ ቃል እግዚኣብሔር እንሓልፈሉ ግዜ እዩ። ቅድሚኡ ግን ኣብ ማእኸልና ዶክተር ግርማ ኣሎ። ዶክተር ግርማ እዚ ከተማ ኤክሰል ዝበሃል ኦርጋናይዜሽን ዘለዎ ንብዙሓት ድማ ኣሕዋትና ብፍላይ ናይ ፋይናንስ ሕቶታት፣ ምኽርታት ክደልዩ ከለዉ ብዙሕ ዝድግፍ ሓውና እዩ። ዝሓለፈ ግዜ እውን ኣብዚ ሴሚናር ጌርና ኔርና። ካብቶም ሜን ስፒከር እሱ እዩ ነይሩ። ሓደሽቲ ሰባት ብዙሕ ዝጠቅም ነገራት ተቐቢልና ኢና፣ እግዚኣብሔር ይመስገን። ዶክተር ግርማ ናይቲ ኤክሰል ናቱ ኦርጋናይዜሽን ኣብዛ ኦክቶበር ሓንቲ ፍልይቲ ፕሮግራም ኣላቶ፣ ንኡ ከፋልጠና ኢሉ እዩ መፂኡ። ዶክተር፣ እንኳን ደህና መጣህ። እግዚኣብሔር ይመስገን። እንወድሃለን፣ እናከብርሃለን። ወደዚህ ትመጣና ናይ ፕሮግራሙን ትነግረልናለህ። እግዚኣብሔር ይባረክ። ከአገልጋዩ ሰዓት ስለሆነ ግን ቆጥበህ። እንደምን አደራችሁ? እግዚአብሔር የተመሰገነ ይሁን። ፓስተር እንዳለው የበጎ አድራጎት ድርጅት፣ ትረዱኛላችሁ አይደል? አዎ። በጎ አድራጎት ድርጅት አለ። እኛ ከ10 ዓመት በፊት የጀመርነው። የተጀመረው እንዳውም እዚህ ቸርች ነው። Right here. The first seminar was here. እና በአጠቃላይ ያው ህዝቡን አዲስ የሚመጡትን ሰዎች መንገድ ለማሳየት በቢዝነስ፣ እንደገና ልጆች ደግሞ ከፍተኛ ትምህርት ቤት እንዲገቡ ለማገዝ የተለያዩ ፕሮግራሞች እንሰራለን እና ተጠቀሙ። እዚህ የምትጠቀሙ አሉ። ልጆች አሁን እኛ ጋር ከዚህ ቸርች የሚሳተፉ አሉ እና ማርካቸው ይጨምራል። ዩኒቨርሲቲ የመግባት እድላቸው ሰፊ ይሆናል እና Monday and Wednesday night after school tutorial program አለን። እነዚህ ልጆች በአስተማሪዎች እንዲያጠኑ ማርካቸው እንዲጨምር እንረዳቸዋለን። ሌላው ደግሞ ለአዋቂዎች ኮምፒውተር ክላስ አለ። Tuesday and Thursday free computer class። እዚህ ሀገር ደግሞ ኮምፒውተር ቤዚክ ኖሌጅ ከሌለ ስራ ለማግኘትም ያስቸግራል። ስለዚህ ይሄንን እንድትጠቀሙ አሳስባችኋለሁ። ፕሮግራማችን ኦክቶበር ይጀምራል። ሌላው ደግሞ ህዝቡን የምናገናኝበት በአመት አንዴ ምሽት እናደርጋለን እና እኔ ፐርሰናሊ ወንጌል የሚወጣ ነው፣ በአንድ ቦታ የሚቀመጥ አይደለም። እዚህ ውስጥ አሁን የታመቀ ኃይል አለ። Very high energy ነው ያለው በጌታ ምክንያት ማለት ነው። ይሄ ኢነርጂ ግን መውጣት አለበት፣ ከተማው ላይ መድረስ አለበት፣ ተጽዕኖ ማምጣት አለበት። ስለዚህ አሁን እኛ ያን ለማድረግ በተለያየ መንገድ ህዝቡን አንድ ላይ እናመጣና አማኝ ያልሆኑትም እንዲመጡ እናደርግና የተለያዩ ዝግጅቶችን አድርገን እንተዋወቃቸዋለን እና ወንጌል ማስተማር በመተዋወቅ ይጀምራል ማለት ነው። ስለዚህ ኦክቶበር 5 ቅዳሜ ምሽት ነው። ከሁሉም አብያተ ክርስቲያናት ኦርቶዶክሱም ሙስሊሙም በሙሉ ነው የጠራነው እና ይመጣሉ። You always ሰዎች ይወዱታል ፕሮግራሙን፣ ምክንያቱም አንድ ላይ የምንመጣበት ጊዜ ብዙ የለም። ስለዚህ በዚህ ምሽት ላይ እንድትገኙ አሳስባችኋለሁ። ቢዝነስ ያላችሁ ሰዎች ደግሞ ቢዝነሳችሁን በነፃ ማስተዋወቅ ትችላላችሁ። እንረዳችኋለን። ቲኬት ኩራቤል አለች ወጣት፣ እሷ ቮለንቲር አደርጋለሁ ብላለች። እዚህ የምታዋት አይመስለኝም። ከእሷ ቲኬት ዛሬ ማግኘት ትችላላችሁ። ተባረኩ። መልካም ጊዜ። Thank you, thank you, ዶክተር። እግዚአብሔር ይባርክህ። ብጭብጨባ እስኪ አፋንዎ። እግዚአብሔር ይባርክህ። ኣሜን። ክብሪ ንኣምላኽና ይኹን። ወንጌል ክስበኽ እዩ ዘለዎ። እግዚኣብሔር ይባረኽ። ይሰበኽ። እግዚኣብሔር ይመስገን። ቀደም ውግእ ክግበር ከሎ ቴሌግራም የለን፣ ቴሌፎን የለን፣ ዜና ብኻልእ መንገዲ ኣይሰምዑን እዮም ነይሮም። ስለዚ እታ ዜና ዝሰምዑላ ሓንቲ መንገዲ እያ ነይራ። ካብቲ ውግእ ዝወዓለ ሓደ ነጋሪ ኣለዎም። ከይዱ ብእግሩ ጎዩ ነቲ ዝጽበ ዘሎ ህዝቢ እንታይ ኮይኖም ኣበይ በጺሖም ዝብል ዘሎ ህዝቢ መጺኡስ ይነግር። ብፍላይ ድማ እቲ ጽቡቕ ስዕረት፣ ጽቡቕ ናይ ዓወት ዜና ሂዙ ዝመጽእ ሰብ ኣጓዩ የፍልጥ እዩ። ነዚዩ ኣብ ኢሳይያስ 52 ምዕራፍ 52 ቁጽሪ 7 ነቲ ብስራት ዘበስር፣ ሰላም ዘውሪ፣ ሰናይ ዘበስር፣ ምድሓን ዘውርድ፣ ንጽዮን ድማ ኣምላክ ነጊሱ ዝብላ ኣእጋሩ ኣብ ኣኽራን ክንደይ ይጽብቓ ኢሉ። እግዚኣብሔር ይባረኽ። መጺኡ እናጎየ ዘበስር ንሱ ኣእጋሩ ክንደይ ይጽብቓ ተባሂሉ ኣሎ። ኣነን ንስኻትኩምን ድማ ናይ ሓደ ብስራት ነገርቲ ኢና። እታ ወንጌል ትብል ቃል እውን ካብዚኣ መጺኣ ዝገርመኩም። ናይ ዓወት ዜና ሒዙ ዝመጽእ፣ ብስራት ሒዙ ዝመጽእ እዩ። እግዚኣብሔር ይባረኽ። ነታ ኣብ ጎንኹም ዘሎ ሰብ ከምዚ በሉለይ፣ ብስራት ክተበስር፣ ሰላም ክተውሪ፣ ሰናይ ክተበስር፣ ምድሓን ክትነግር፣ ነዚ ተጸዊዕኻ ኣለኻ በልዎ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ስለዚ እዚ ወንጌል ድማ ኣብዚ ቅንያት እዚ ብፍሉይ ግን ድማ ኣብ ወርሒ ጥራይ ድእገት ደይኮነስ ኩሉ መዓልቲ ክኸውን እዩ ዘለዎ። እንዳነገርና እንዳሰበኽና ክንከይድ ኢና። ኢየሱስ ክርስቶስ ጎይታ እዩ። እምበኣር ሕጂ ግዜ ከይወሰድኩ ናብዚ ንፓስተር ኤልያስ ክዕድሞ እየ። ፓስተር ኤልያስ ነዊሕ ዓመታት ኣብ ኤርትራ ኣብ ናይ ካምፓስ ፌሎሺፕ ኣገልጊሉ እዩ። ዳሕራይ ድማ ኣብ ካሪዝማ ቤተ ክርስቲያን፣ ኣብዘን ዝሓለፉ 13 ዓመታት ድማ ናይ ሻሎም ቸርች ካምፓላ ጓሳ ማሕበር ኮይኑ ዘገልግል ሓውና እዩ። እግዚኣብሔር ይመስገን። ምሳና ድማ ኣዘ ሲስተር ቸርች ተሓባቢርና ብዙሕ ንዓዪ ኢና። ዝሓለፈ 9 ዓመታት ብሓደ እንዳዓየና ኢና መጺና፣ እንዳሰራሕና ኢና መጺና። ናይ ባይብል ኮሌጅ ስፖንሰር ጌርና ሓሙሻይ ግዜ ቅድሚ ክልተ ሰሙን ን28 ዝኾኑ ተምሃሮ ድማ ተመሪቖም እዮም። እግዚኣብሔር ይመስገን። ስለዚ ፓርትነር ስለ ዝኾንና፣ ሓቢርና ስለ ንዓዪ ዘለና ደስ ይብለኒ። ዝሓለፈ 9 ዓመት ፈልጦ እየ። ኣምላኽ ዝጥቀመሉ ብጣዕሚ ብሩኽ ናይ ኣምላኽ ሰብ እዩ። እግዚኣብሔር ይመስገን። ሎሚ ድማ ከምቲ ኣጸባብያኹም እግዚኣብሔር ድማ ክመጸልኩም እዩ። ደበክ ክብለልኩም እዩ። ምስ ኣምላኽ ድማ ክትራኸቡ ኢኹም። ኢየሱስ ክርስቶስ ጎይታ እዩ። ሎሚ ከገልግለና እዩ። ናይ ምሸት እውን ድማ ብፍላይ ጸሎት ዘድልየኩም ሰባት፣ ጸሎት እውን ዘድልዮም ሰባት ሂስኩም ክትመጹ ድማ ኢንከሬጅ ይገብረኩም። ሕጂ ካብ ዘለናዮ ነዚ ናይ ኣምላኽ ሰብ ብኽብሪ ክንቅበሎ ኢና። እግዚኣብሔር ይመስገን። ፓስተር ኤልያስ። ክብሪ ንኣምላኽ ይኹን። ኮፍ በሉ፣ እግዚኣብሔር የኽብርኩም። እግዚኣብሔር ይባረኩም። ሻሎም ድዩ ኩሉ? እስከ ሕጂ እሞ ኸዓ መሊእኹም ኣለኹም። እስከ ክሳዕ ድሕሪት ሻሎም። ጎይታ ይባረኽ። ጎንኹም ደሎ ሰላም ንዓኻ፣ ሰላም ንቤትካ፣ ሰላም ንዘለካ ኩሉ ይኹን በልዎ እስከ። ዝሓወይ ኢልኩም ዝተወልደልኩም ሓውኹም እዩ፣ ሓፍትኹም እያ። ዝሓወይ፣ ዝሓፍተይ፣ ሰላም ንዓኻ፣ ሰላም ንቤትካ፣ ሰላም ንዘለካ ኩሉ ይኹን። ኣሜን ዶ? ድምፂ ሰላምታኹም ዝሰማዕኹ እዩ ዝብል እሞ፣ ሰላም ብምብህሃልና ዝፍጠር ነገር ኣሎ። ኣሜን። ኣብ ውሽጣ ዝነበረ ህፃን ከዓ እንታይ ኮነ ኢሉ? ተሰራሰረ። ጎይታ ይባረኽ። ሰላም በልዎ እስከ ደጊምኩም። ጎይታ ይባረኽ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ጸጋ ኣምላኽ ኣብዝሓልኩም ብሩኻት። ገጽኩም ብምርኣየይ ብጣዕሚ ደስ ዝብለኒ ኣሎ። እዋእ፣ ብዙሕ ሰብ እርኢ ኣለኹ፣ ዘሊልካ ኸይድካ ሓቒፍካ ሰዓሞም ጥራይ ድመጻኒ ኣሎ። ኣለኹም ዲኹም? ጊና ዳሕራይ ክንራኸብ ኢና። ደሓን፣ ጎይታ ይባረኽ። ክብሪ ንስሙ ይኹን። ብሓቂ ናፊቐ ክርእየኩም፣ ከምኡ ኸዓ ብጸጋ ኣምላኽ ከኣ ምኽንያት ምንቕቓሕ፣ ምኽንያት ትንሳኤ ክኾነኩም፣ ብፕሮሰስ ደይኮነ ብሚሽነሪ እየ መጽየ ዘለኹ። ኣለኹም ዲኹም? እስከ ዝተረድኦ። ጎይታ ይባረኽ። ንካናዳ ብፕሮሰስ እያ ትምጻእ፣ ሓቀይ? ከምዚ ኸኣ ኣሎ፣ ብሚሽነር ከኣ ምምጻእ ኣሎ። የሱስ ጎይታ እዩ። ቀደም ካብ ምዕራብ ሃገር እዩ ንኣፍሪቃ ዝመጹ፣ ሓቀይ? ሕጂ ግና ክንመጻኩም ኢና። የሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ ደጊመ ሰላም እብለኩም። ሓውኹም ኤልያስ ካብ ሻሎም ዋሕዚ ህይወት ቤተ ክርስቲያን ካምፓላ ኡጋንዳ እየ መጽየ። ብካምፓላ ኡጋንዳ ድሓለፈ መቸም የለን። ኣብዚ ዳርጋ ክፍለ ሰራዊት ዝኾነት ሰብ እየ ዝረአ ዘለኹ። ሻሎም ከኣ ሰላማውያን እዮም። ኣጆኹም። ሓቀይ? ፓስተር እውን መጺኡ ይምስክረልና እዩ። ጎይታ ይባረኽ። ክብሪ ንስሙ ይኹን። እግዚኣብሔር ረዳእና ብምሕረቱ ወንጌል ስበኽ ኣሎ፣ ሰባት ድሕኑ ኣለዉ፣ ሰባት ከኣ ይህነጹ ኣለዉ፣ ንክርስቶስ ከኣ መስሉ ኣለዉ። ኣምላኽ ይመስገን። ስለዚ ካብቶም ምሳይ ዘለዉ መሪሕነት ቤተ ክርስቲያን ሰላምታ ተቐበሉ። ኩሎም ሰላም ኢሎምኹም። ካብ ኩሎም ምእመን ቤተ ክርስቲያን ኣሕዋትኩም ብምልኦም ከዓ ሰላምታ ተቐበሉ። ተቐበሉ። ናይ ኣፍሪቃ ሰላምታ ሓለፍ ኣለዎ። ኣለኹም ዲኹም? ኣምላኽ ይመስገን። ስለዚ ብርሃን ሰማይ ቶሮንቶ ዓዲሞምኒ እዮም መፅየ። ካብዚ ከባቢ ምዕዳም ንቡር እዩ። ካብ ኣፍሪቃ ምዕዳም ግና ኣይንቡርን እዩ። ሓለፋ ኸ ኣለዎ። ኣሜን ዶ? ጎይታ ይባረኽ። ሕጂ ኸ ኣብዚ በተኸፍተለይ ደገ ካብ እውን ንኤድመንተን ገፀይ ንኪችነር ገፀይ ዳርጋ ማጀላን እየ ክቕየር። ኣለኹም ዲኹም? እግዚኣብሔር ጊና ህያው ኢና። ኣምላኽ እስከ ክብሪ ሃብዎ። ጎይታ ይባረኽ። ከምዚ ሎሚ ዘይመስል ነዊሕ ዓመት ኣብ ኤርትራ ዝነበርኩም በቲ ዝነበረ መከራ ላዕሊ ታሕቲ ብወንጌል ክበጽሓና ከሎ ሽዑ እግዚኣብሔር በቃ ንዓለም ክትዘውር ኢኻ፣ ወንጌለይ ክተስፍሕ ኢኻ ዝበሃል ዝነበረስ እዋእ ኣብዛ ከተማ ኣስመራ እኳ ንኽንዘውር ጸቢብና ኣሎ፣ ተራእይካ ዓለም ኢና ንብል ነርና። ኣለኹም ዶ? ኣብ በይዝጊ ግና ጥዑም እዩ። ንሱ ዝበሎ ዝገብር እዩ። ኣሜን ዶ? ዝተዛረቦ ዝፍጽም ኣምላኽ እዩ። ክብሪ ሃብዎ እስከ ነዚ ጎይታ እዚ። ሃሌሉያ። ኢየሱስ ጎይታ እዩ። እግዚኣብሔር ከኣ ገይርዎ፣ ምሽ ከምዚ ኢልካ ክትዘውር እዚ እንዳበለ ከሎ ናብ እስር ቤት ከኣ ከም መራሒ ተባሂለ ኣብቲ ግዜ እቲ ብዙሓት መራሕቲ ኣብ ንእሰረሉ ነበርና ግዜ ኣብታ ውሻጠ ክልተ ብክልተ ንፋስ ዘይብላ ኣብኣ ኸኣ ናይ ድሕሪት ኣስራዚ ሓፂን ተኣሲርካ ኣሕሊፈያ። እግዚኣብሔር ከም ዝኸውን ኢልኩም ትሓስቡ? ሎሚ እግዚኣብሔር ኣጆኻ ኣጆ ክብለክ ኣሎ። ጎይታ ይባረኽ። ኣሜን ዶ? ኣሜን ዶ? እግዚኣብሔር ከዓ ናብ ርሒብ ኣውፂእሲ ኣብዚ እኳ ኣብፂሕኒ። ጎይታ ይባረኽ። ክብሪ ንስሙ ይኹን። ኣሜን። ንእግዚኣብሔር ክብሪ ይኹኖ። ስለዚ ሰብ ካናዳ እግዚኣብሔር መልእኽቲ ኣለዎ። ብፍላይ ሕጂ እቲ ቅንያት ወንጌል ምስኡ ተተሓሓዘ ኢና ንዛረብ ዘለና። ትንቢታዊ ቃል ብዝኾነ ጊና ኣብቲ ናይ ብርሃን ሰማይ ኣእቲኹም ኣብኡ ክትርእይዎ ትኽእሉ ኢኹም። ኣዝዩ ደስ ዘብል ናይ ትንቢት ናይ ቃል ኣምላኽ ናይ ፈውሲ ኣገልግሎት እውን ነይሩ። ጎይታ ይባረኽ። ትማሊ ቀዳም እውን ኣብዚ ነይርና እዩ። ሓቀይ ክንደይኹም ተባረኽኩም ብቐዳም? ጎይታ ይኽበር። ክብሪ ንስሙ ይኹን። ስለዚ ንኻ እታ ኣገልግሎተይ ንሳ እያ። ኣገልግሎት ትንቢት፣ ምንጋፍ፣ ፈውሲ፣ ቃል ኣምላኽ፣ ኣምላኽ ይመስገን። እግዚኣብሔር ከዓ ህያው እዩ። ኣሜን ዶ? ክብሪ ንስሙ ይኹን። ስለዚ እቶም ክጽለየልኩም ትደልዩ ዳሕራይ ናይ ምሸት እውን ክህልወና እዩ። ኣብ ቀዳም ብምግላጽ ወፂኦም ዝተጸለየሎም ሓንቲ እውን መስኪራትለይ፣ እግራ ዝሓብጥ ምንቅስቃስ እውን ዘሸግራ እቲ ናይ ደም ዙረት እውን ዝዕገት ዝነበረ ጊና ክትከይድን ክትንቀሳቐስን ብኩሉ ከዓ ጀሚራ። ክብሪ ንጎይታ ይኹኖ። ኣሜን ዶ? ጎይታ ይባረኽ። ስለዚ እግዚኣብሔር ዝተመስገነ ይኹን። በቃ ምስ ከድኩም ካብታ ኣፍሪቃ ሲ ጥፍእ ኢልኩም እሞ ድሃይኩም ክገብር እየ መፅየ። ኣለኹም ዲኹም? ተረዳእቶ? ተረዲኣትኩም ድያ? እወ፣ ነቶም ገዲፍኩሞም ዝመጻኹም ኣሕዋትኩም፣ ገዲፍኩማ ዝመጻኹም ማሕበር ዘክሩ፣ ሕሰቡ፣ ሓደራኹም። ተማውኡ ብጸገም፣ ብሽግር፣ ብዝተፈላለየ ድነብሩ ዘለዉ እውን ንገረልና ስለ ዝበሉኒ፣ ሶሪ። ክዝክር እግዚኣብሔር ግና ህያው እዩ። ኣሜን ዶ? ስለዚ ብዝኾነ እዛ መጽሓፍ እዚኣ ነቶም 600 ዝኾኑ ህፃናት ኣብ ማእከልና ዘለዉ ንዕኦም ትውዕል፣ እቶም ሎሚ ተዓቀብቲ ጽባሕ ከዓ ተዓጠቕቲ ዝኾኑ ወለዶ ህፃናት በኹሪ መጽሓፈይ ንዕኦም እየ ወፍያ ዘለኹ። ኣለኹም ዶ? ንእግዚኣብሔር እስከ ክብሪ ሃብዎ። ሶሪ፣ እቲ ንሓልፎ ክዝክር ከለኹ ስለ ዝተዳፋነኩ እየ። እግዚኣብሔር ግና ንኹሉ ግዜ ኣለዎ። ክበጽሓና እዩ፣ ክዝክረና እዩ፣ ከገርመና እዩ። እቲ ዘይሰናይ ንሰናይና እዩ። ኣብ ስደት ብዝመስል እውን ወንጌል ተሰቢኹ ነፍሳት ድሕና ይባረኻ ስለ ዘለዋ፣ ሓደ ግዜ ድማ እግዚኣብሔር ብፋጻ ጸዊዑ ከእክበና እዩ። ኣሜን ዶ? ኣብ ከምዚ ዘይኮነስ ኣብ ኣደባባይ ኢና ወንጌል ክንሰብኽ። ኣሜን ዶ? እዚ ተስፋ ዘለዎ እስከ ክንደይ እስከ ንኣምላኽ ክብሪ ይሃቦ። ጎይታ ይባረኽ። ኣሜን። እግዚኣብሔር ዝጨንቆ ነገር የብሉን። ከምዚ ሕጂ ከምኡ ዝኸውን ዘይመስል ኣብቲ ነምልኸሉ ነበርና ተፈቲሕና ከቢድ ጸልማት ኣዝዩ ተስፋ ዘይብሉ ዝመስል ኩነታት እዛ ምድሪ ክትሓልፍ እያ ኢልኒ። እቲ ግዜ እቲ እቶም ነበርኩም ኣብ ወንጌል ጋዜጣ እውን ዝተጻሕፈ መልእኽቲ ነይሩ። ኣይመስልኒ ነይሩ። እግዚኣብሔር ግና እሙን እዩ። ልክዕ ኸዓ ግብ ዝበለ ጸልማት ሰብ ኣብ ዝረብረበሉ፣ ጸሊና እውን ደንበር ክኸውን እዩ ኣብ ንብለሉ ዘለና ኩነታት፣ ከምቲ ኣብርሃም ነቶም ኣሞራታት ተሳጒጉ ምስ ረብረበ፣ ምስ ደቀሰ፣ ምስ ተታኸሰ፣ ኣምላኽ ግና መጺኡ። ኣሜን ዶ? ሎሚ ዝረብረብናዮ ደንበርከ ሓቂ እቲ ተባህለ ብዛዕባ ምድርና ኣብ ዝተባህለሉ፣ ተስፋ ኣብ ዘቆረጽናዮ፣ ኢድና ኣብ ዝረብረበሉ፣ እግዚኣብሔር ግና ህያው እዩ። ንምድርና ክበጽሕ እዩ። ንምድርና ክፍውስ እዩ። ንምድርና ከጸናንዕ እዩ። ንህዝብና ክበጽሕ እዩ። ሃሌሉያ! እዚ ተስፋ ዘለወን እግዚኣብሔር ክብሪ ይሃቦ። ሃሌሉያ! እግዚኣብሔር እሙን እዩ። ንሰብ ከም ጨንቆ ኢድ ሰብ እንታይ ትገብሮን እያ? ኣይተገልግሎን እያ። በቃ ተስፋ ብልናን ኣብ ዝተባህለ ሰብን ናይ ሰብን ዘይብሉ እግዚኣብሔር፣ ኣነ ባዕለይ ክመጽእ ከድሕነኩም እየ፣ ገዓርኩም ከኣ ሰሚዐ እየ፣ ኣውያትኩም ከኣ ኣባይ በጺሑ እዩ ዝበለ ኣምላኽ ከምዚ ዝበለ ተስፋ ይደለና። ጎይታ ይባረኽ። ክብሪ ንስሙ ይኹን። ስለዚ እግዚኣብሔር ዝተመስገነ ይኹን። ኣምላኽ ሰናይ እዩ። ገዚእኹም ተባረኹላ። ብፍላይ ድማ ኣምላኻዊ ምርሒት ዝብል ነፍሲ ወከፍ ሰብ ኣምላኽ ከመይ ኢሉ መርሓኒ፣ ምርሒቱ ኸ ከመይ ኢለ የለልዮ ብምባል ላዕሊ ታሕቲ ኣብ ዝብለሉ ዘሎ፣ ብዙሕ ከኣ ዘይተደልየ ነገር ከኣ ምንቅስቓስ ኣብ ዝረኣየሉ፣ ነቲ ዝመጽእ ናይ ምድርና ክብሪ ከመይ ኢልና ተዳሊና ናብኡ ንኣቱ ንዝብል ክገልጽ ዝኽእል ምርሒት መጽሓፍ ቅዱስ፣ ምርሒት መንፈስ ቅዱስ፣ ምርሒት ነቢያትን ትንቢትን፣ ምርሒት ምኽሪ ብዓበይትን ምርሒት ሕልምን ራእን ብዝብል ኣርእስቲ ኣለዋ። ስለዚ ሕደት እየን፣ ከይደን እየን እውን ዝኾና። ተጣፊኤ የምጽኤልኩም ናብዚ ጨና ኣዳም ተኾነትኩም ኢለ እየ። ስለዚ ወላ ከይደ እውን ብዝኾነ ኣጋጣሚ ዳግማይ እንድሕር መጺኣሲ ሕድሪ ከለኹ ጥራይ ደይኮነ ከየለኹ ኸዓ ከምኣ ግበሩ ማለት እዩ። እሺ ዶ? እሺ ዶ? ጎይታ ይባረኽ። ስለዚ ሰላምታ ካብታ ኣዝየ ዘፍቅራ ክብርቲ በዓልቲ ቤተይ ሳሪ ሰላምታ ተቐበሉ። ኣለኹም ዲኹም? ጎይታ ይባረኽ። ኣዝያ ትድግፈኒ። ልዕሊ ኩሉ ድማ ኩሉ ሰብ መቸም ትፈልጡ ኢኹም። ሓጢኣትካ ኣይኮነን ንካናዳ ምምጻእ ፕሮሰስ ሓቀይ? ሓቀይ ደ? ግና እቲ ናይ ህይወት ውሕስነትን ከምኡ እውን ናይ ናብራ ከተውሕስን ኢልካ ይምጻእ እዩ። ኪኖዚ ብድሆታት ግና ከም ሰብና ብንሓልፎ ብድሆታት ናብራ ይኹን ናይ ውሕስነት ይኹን እቲ ዝዓበየ ውሕስነት ግና ኣብ ፈቓዱ ምንባር እዩ ብምባል ኪኖ ፕሮሰስ ከይበለት እናደገፈት ነቲ ፍቓድ ኣምላኽ ንምንባር ደው ትብል ዘላ መርዓት ስለ ዝኾነት ክብሪ ሃቡለይ። ኣሜን ዶ? ኣለኹም ዶ? ሓደ ግዜ ኣሜሪካ ምስ ከድኩ እስከ እዋእ ኣምላኽሲ ኣብዚ ኣብለኒ ኣሎ ወላ ደይ ንስሓላ ኢለ እንድየ። ኣለኹም ዶ? ምሳይ ደለኹም? ከምዚኣ ትመስል ደላ ምስ በልክዋ በል ንዓኣ ኸኣ በላ በሎ ኢላትኒ። ቁሒመያ። ኣለኹም ዶ? ጎይታ ይባረኽ። ክብሪ ንስሙ ይኹን። ዳስዋይ እቲ ምኽንያት ባክቦን እንታይ ምዃኑ መቸም ርዳእኩም እዩ። ከምዚ ኢለ ብናጽነት ተፈቲሐ ስታይ ክብል ምሕረት እግዚኣብሔር እዩ። ሰብን ናይ ሰብን ሕዋስ ሰብን ደይብላ እዚኣ ምሕረት እግዚኣብሔር ኢድ እግዚኣብሔር እዩ። ኣሜን። ስለዚ ኣርባዕተ ቆልዑ ኣለውኒ፣ ክልተ ዋልድ ክልተ ከዓ ወዳት ማለት እዩ። ኣዛኒቑ ይህብኒ ደሎ። ስለዚ እታ በኹሪ 19 ዓመት ገይራ ኣላ። ኣምላኽ ረዲኡ ብምሕረቶ ከዓ ኣብ ትምህርቲ እንተኾነ ብብዙሕ ወይ ብዜና ወይ ብዝኾነ ሪኢኹማ ትኾኑ ንኡጋንዳ ወኪላ ኣብ ናይ ሲንጋፖር ፈርስት ግሎባል 2023 ተሳቲፋ ወርቂ መዳልያ ምስ ኡጋንዳውያን ሒዛ መፅያ። ዘሰይም ድማ ኣብ ዝሓለፈ ናብ ዓዲ እንግሊዝ ብምኻድ ናይ ኢንተርናሽናል ኮምፒቲሽን ስፒከርስ በይና ካብ ኣፍሪቃ ሙሉእ እዋ ከም ከብዲ እግሮም ዝዛረብዎ እንግሊዝ ሲ ኣምላኽ መስገን። ኣቤት እዛ ጓለይ ኢለ ጆኺ ኢለያ ማለት እዩ። ኣምላኽ መስገን። እዚኣ እግዚኣብሔር እዩ ዝረዳእኪ ብምባል ዘገርም ከኣ መዳልያ ሒዛ መፅያ ኣብ ማእኸል ኩሎም ፃዕዱ ማለት እዩ። ካብ ኣፍሪቃ ብምሉኡ ሓንቲ እያ ከይዳ። ኣምላኽ ምሕረቱ የዕቢ እሞ እዋ ንምኹብላለይ ቆፀርካ ኢሉ እሞ ይርኢ እንዲ በይ ዝግታ ጥዑም እንዲ ይርኢ። ኣሜን ዶ? ዕድል ተሳኢኑ ኮይኑ ይኮነን ምሽ ናብዚ ዘይመጻኹ። ኩሉ ግዜ ጽልዮ ጸሎት ጌና ኣሎ። ጎይታ ሓደራኻ ምስ ዕድላት ዘይኮነ ምስ ፈቓድካ ጥራይ ክመላለስ ርዳእኒ እየ ድብሎ። ኣሜን ዶ? ደገ እሞ ንፋስ ኸፍቶ፣ ሰብ ኸፍቶ፣ ሰይጣን ኸፍቶ፣ ኣቦይ እዝጊ ዝኸፈቶ ደገ ሕሸኒ። ኣሜን ዶ? ንሰማማዕ ዲና? ሰማምዑ ዲኹም? በቃ፣ ስለዚ ኣጆኻ ኢልኩም ጓ ባርኹኒ፣ ጸልዩለይ። ኣሜን ዶ? እግዚኣብሔር ከኣ ህያው እዩ። ክብሪ ንስሙ ይኹን። ስለቲ ምሕረት እግዚኣብሔር፣ እግዚኣብሔር ዝተመስገነ ዝተባረኸ ይኹን። ንእግዚኣብሔር ደጊምኩም እልልታ ጣቕዒት። ጎይታ ይባረኽ። ጎይታ ይባረኩም። ናይ እምነት ጸሎት ክንጸሊ ኢና ካብ ዘለናዮ ትስእ ኢልና። ሃሌሉያ። ምስ ግዜ ክንከይድ ኣእዳውና ሓፍ ኣቢልና እግዚኣብሔር ህያው እዩ። ሃሌሉያ። ብሩኽ እግዚኣብሔር ኣቦና ነመስግነካ ኣለና። ሎሚ እውን ብምሕረትካ ብሳላ ጸጋኻ ሰብን ናይ ሰብን ዘይብሉ ክነስተንፍስ ኣኽኢልካ ከምዚ ኢልካ ኣኪብካና ኣለኻ። ኣኪብካ ክትባርኸና እሙን ስለ ዝኾንካ ንኣምነካ ንእመነካ ክብሪ ኸኣ ንህበካ ኣለና። እግዚኣብሔር ኣምላኽ ደንገጸሎም እሞ ሕሙማቶም ኣሕወየ ቃልካ እዩ እሞ ሎሚ እውን ደንግጸልና ንብል ኣለና። ምስ ሕቶታትና ክንምለስ ኣይትግደፍ። ምስ ቁጻርና ክንምለስ ኣይትግደፍ። ሕማም ዘበለ ይፈወስ፣ ኣርዑት ዘበለ ይሰበር፣ ቁጻር ዘበለ ይበተኽ። ኣልዓዛር ንላዕሊ ገጽካ ውጻእ ከም ዝበለ ቃልካ ሎማዓንቲ ኣብ ነፍሲ ወከፍ ናይ ወንጌል ምውጻእ ይኹን፣ ናይ ወንጌል ዘጻት ይኹን፣ ናይ ወንጌል ፍንሕንሕ ምባል ይኹን፣ ምድሓን ነፍሳት ይኹን፣ ምጽንናዕ ነፍሳት ይኹን። ኣብዛ ምድሪ ጎይታ ብዙሓት ዝድሕኑ ኣለዉ እሞ ስቕ ኣይትበል፣ ኣነ ምሳኻ ኣይትፍራህ፣ ተዛረብ ዝበልካ ሎሚ ምዝራብ ይኹነሎም፣ ምውጻእ ይኹነሎም፣ ምኽንያት ምድሓን ይኹነሎም። ሎማዓንቲ ብመንፈስካ ንስኻ ተዛረብ፣ ብቓልካ ተዛረብ። ለካ እንዶ ክዛረብ ከሎሲ ልብና ይነደና ኣይነበረን። ሎሚ ምንዳድ ይኹን። ኣብ ውሽጢ ተዛረብ ጎይታ። ሰብ ተተዛሪቡ ሰብ ሰኣን ሽግር ናይ እዝኑ ደይ ክሰምዕ እኽእል እዩ። ንስኻ ተተዛሪብካ ግና ሰብ ሰምዕ እዩ። ኣንበሳ ነቂዩ ዘይርዕድ እግዚኣብሔር ተዛሪቡኸ ዘይንበ መን እዩ? ቃልካ እዩ። ሎሚ ንስኻ ተዛረብ። ብመንፈስ ቃልካ ብሓይሊ ቃልካ ምንቅስቓስ ይኹን፣ ምንቅስቓስ ይኹን። እግዚኣብሔር ኣምላኽ እሙን ኢኻ፣ ንኣምነካ ኣለና። ኣብቶም ሰማዕቱ ንበረኸት፣ ኣብቶም ሰማዕቱ ንፈውሲ፣ ኣብቶም ሰማዕቱ ንምህናጽ ዝኸውን ቃል ይደለካ እሞ ሎሚ ኣሰማምዓ ነፍሲ ወከፍ ክጥዒ እግዚኣብሔር ኣምላኽ ቃልካ ከም ዘርኢ ልብና ድማ ከም ግራት ኮይኑ ንቓልካ ክቕበሎ ክትረድኣና ንጽሊ ኣለና። ማርያም ድማ ነቲ ቃል ኣብ ልባ ተዓቑሮን ተሓስቦን ነበረት ቃልካ እዩ እሞ ሎሚ ዝዕቆርን ዝሕሰብን እነኳማስዖን እነስተንትኖን ቃል ክትዛረበና ጎይታ ንጽሊ ኣለና። ንስኻ እሙን ኢኻ። ሰማያትና ይከፈት፣ ድንዛዘ ይለዓል፣ ምብዕዛዝ ይለዓል፣ ጸቕጠትን ጸቕጥን ናይ ጸላኢ ናይ ኣጋንንቲ ኩሉ በኢየሱስ ስም ተላዒሉ ይኺድ። ብጎይታ ብኢየሱስ ክርስቶስ ስም ይገፈፍ። እቲ ዘጽለሎም ካብ ከይዱ ይጽሕፍ እሞ ኩሉ ዘጽልል ዘበለ ናትካ ዘይኮነ ተቐንጢጡ ይኺድ። ተቐንጢጡ ካብ ርእሲ ይኺድ። ተቐንጢጡ ካብ ሕቖ፣ ካብ ኩሊት፣ ካብ ጅማውቲ ኩሉ በኢየሱስ ስም መትንታት ይገፈፍ። እታ ትትንኪ ኢድካ፣ እታ ተንኪያ ኸኣ ተተንስእ ኢድካ ሎሚ ኣብ ማእከልና ትገለጽ። ነፍሲ ወከፍ ሰብ ሎሚ ከም ዝኣተዎ ኣይመለስ። ኣባኻ ረድኤት ኣሎ እሞ ጎይታ ተመስገን። ክብሪ ኩሉ ኸኣ ንዓኻ ይኹን። ብጎይታ ብኢየሱስ ክርስቶስ ስም ኣሜን። እግዚኣብሔር ይባርኩም። መቸም ናይ ጸጋ ደቓይቕ ውሰኸኒ ኸውን እዩ፣ ሓቀይ? ጎይታ ይባረኽ። ናይ ሰላምታ ይሕሰብ እንኸውን፣ ጎይታ ይኽበር። ኣሜን። ካብ ኩሉ ኸዓ ካብ ኣፍሪቃ እንደ መጽአ ናይ ኣፍሪቃ ኸዓ ሕሰቡላ። ሕራይ ዶ? ኣሜን ዶ? ኢየሱስ ጎይታ እዩ። እወ፣ ኣይንካሳሰር። ኣነ ክዛወር ኢለ ይመጻኹን፣ መልእኽቲ ሒዘ ይመጽእ። ስለዚ ንሰማማዕ። ኣሜን ዶ? ትሰማምዑ ዲኹም? እስከ ኩልና ኢድ። ኢየሱስ ጎይታ እዩ። ኣሜን ዶ? ሎሚ ነቲ ቃል ምስማዕን ምስምማዕን ይኹነለይ እስከ በሉ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ቃል ሎሚ ዘረባ ኣለዎ። ጎይታ ይኽበር። ጅጊና ከምታ ኩሉ ሳዕ ድብለኩም ደለኹ፣ ጎንኹም ደሎ፣ ብመድሓኒኻን ብምድሓንካን ጥራይ ተሓጎስ በሉለይ። ብመን ብመን? ብመን ብመን? ብኹነታትካ? ብመን? ብመድሓኒኻን ብምድሓንካን ጥራይ ተሓጎስ። ኣሜን ዶ? ጎይታ ይባረኽ። ከምቲ ኣንባቆም ድበሎ፣ ሎሚ ገለ ተተሰኣነ ንዓኹም መጽየ ከካፍለኩም እየ ኢልዎም። ዕዳ ወንጌል ብመን እዩ ዝኽፈል ኢልና? ብኸመይ? እቶም ዝነበርኩም እንታይ? ብምክፋል ዝኽፈል ዕዳ። ኣምላኽ ይመስገን። የሱስ ጎይታ እዩ። ስለዚ ሃዋርያ ጳውሎስ እቲ ዝተኸፍለሉ ዋጋን ዝተኻፈሎን ናይ ወንጌል ስለ ተረድኦ፣ ከይዱ ብምክፋል ነቲ ዕዳ ክኸፍሎ እየ ክብሎም ከሎ ኢና ንርኢ እሞ፣ ስለዚ ሎሚ እቲ ናይ ወንጌል ዕዳ ምኽፋል ይኹነልና። ኣሜን ዶ? ስለዚ እቲ ቀዳማይ ሓሳብ ዕዳ ኣለኒ ብምባል ከይዱ ንኽሰብኮም ወንጌል ከም ተደፍአ፣ ከም ተቐስቀሰ፣ ከም ተደረኸ ኢና ርኢና እሞ፣ ሎሚ ኸዓ እታ ካልኣይቲ ዝደፍኣቶ፣ ዝደረኸቶ፣ ዝቐስቀሰቶ ንሰብ ሮሜ ወንጌል ክሰብኮም ነዳዲ ዝኾነቶ ካልኣይቲ ሓሳብ ከኣ እንታይ እዩ? ወንጌል ንዝኣምን ዘበለ ሓይሊ ኣምላኽ እዩ። ስለዚ ኸኣ ብወንጌል እንታይ ይገብር እየ? ዓው ኢልና እስከ፣ ኣይሓፍርን እየ። ጎይታ ይባረኽ። ስለዚ ሎሚ ርእስትና ብወንጌል ኣይትሕፈር፣ ንወንጌል ከኣ ኣይተሕፍር። ክብሪ ንስሙ ይኹን። ስለዚ ወንጌል ሓይሊ ኣምላኽ ንምድሓን እዩ ድብል ዘሎ። ኣብቶም ዝኣምኑሲ ናይ ምድሓን ሓይሊ ኣለዎ። ክብሪ ንስሙ ይኹን። ስለዚ ምድሓን ብኸመይ እዩ ዝመጽእ? ብኸመይ እዩ ዝርከብ እንድሕር ኢልና፣ ዘምጻና ባህልን ልምድን ስለ ዘሎ፣ ካብኡ ወጻኢ ምዃኑ ሎሚ ክነስተውዕል ኣለና። ክንነግር እንድሕር ኮይንና፣ እንታይ ኢልና ኢና ንነግር? ነስተውዕል። ስለዚ ምድሓን ብጽቡቕ ተግባር ኣይኮነን ዝመጽእ። ንኽድሕን ጽቡቕ ተግባር ክህልወካ ኣይኮነን ዘድሊ። ጽቡቕ ተግባር የድሊ ዶ? እወ የድሊ። ግና ንኽድሕን ደይኮነ ጽቡቕ ተግባር ዘድልየካ፣ ስለ ዝድሓንካ ኢኻ ጽቡቕ ትገብር። ኣሜን ዶ? ዝተረድኦ እስከ። እንታይ ኢለ ኣለኹ? ንኽድሕን ጽቡቕ ግብሪ ኣየድልየካን እዩ። ጽቡቕ ግብሪ ፍረ ናይ ምድሓንካ እዩ። ንኽድሕን ግና ሰብን ናይ ሰብን ደይብሉ፣ ሓደ እኳ ከይምካሕ ካብ ግብሪ ኣይኮነን፣ ብእምነት ብጸጋ ከም ዝድሓንኩም፣ እዚ ኸ ውህበት ኣምላኸይ እምበር ካባኻትኩም ኣይኮነን። ኣምላኽ ይመስገን። ናይ ሰብ ዘይብሉ ካብ ኣምላኽን ብኣምላኽን ዝኾነልና፣ ዝተፈጸመልና፣ ዝተገብረልና ወንጌል ጥዑም ዜና ብስራት ንዓይን ንዓኻትኩምን እዩ። ኣሜን ዶ? ጎይታ ይባረኽ። ስለዚ ንኽድሕን ጽቡቕ ምግባር ኣይኮነን ዘድሊ፣ ሃይማኖት ክህልወካ ኣይኮነን ዘድሊ፣ ካብ ስድራ ኣመንቲ ክትውለድ ኣይኮነን ዘድሊ። እንታይ ደኣ እዩ ዘድሊ ተይልና? ሓይሊ ኣምላኽ። ሓይሊ ኣምላኽ ማለት ከኣ እንታይ እዩ? ወንጌል። ወንጌል። ሃዋርያ ጳውሎስ ኣነ ብወንጌል ኣይሓፍርን እየ ክብል ከሎ፣ እቲ ምኽንያት እንታይ ኢሉ? ወንጌል ንዝኣምን ዘበለሲ ሓይሊ ኣምላኽ ንምንታይ እዩ? ንምድሓን። የሱስ ጎይታ እዩ። ወንጌል ሓይሊ ኣምላኽ ኣለዎ። ኣሜን ዶ? ወንጌል ሓበሬታ ኣይኮነን። ሰብ ከመይ ኢሉ ድሕን? ሰብ ከመይ ኢሉ ሓድሽ ህይወት ይጅምር? ሰብ ከመይ ኢሉ ይልወጥ? ሓበሬታ ኣይኮነን ዝህብ። ናይ ምልዋጥ ሓይሊ እዩ ዘለዎ። ናይ ምድሓን ሓይሊ እዩ ዘለዎ። ንህይወትን ንፍርሃትን ዝኸውን ኣምላኻዊ ሓይሊ ካብ ዝህበና ኢሉ ኣሎ። ኣምላኽ ይመስገን። እዚ ሓይሊ ኢልዎ ዘሎ ቀሊል ኣይኮነን። ዳይናማይት ኢልዎ ኣሎ፣ ወይ ድማ ዳይናሚክ፣ ዱናሚስ ዝብል ቃል እንታይ ኢልዎ ኣሎ? ነዚ መለኮታዊ ሓይሊ፣ ለዋጢ ሓይሊ፣ ተኣምራታዊ ሓይሊ፣ ዘይግመት ሓይሊ ኢልዎ ኣሎ። ከምዚ ሮኬት ዶ ሪኢኹም ኣለኹም? ካብ ታሕቲ ናበይ ላዕሊ ከይድ ምሽ? ኪንኡ እዩ እቲ ሓይሊ ዝገርመኩም። ስለ ዘይተረዳእናዮ ንሕና፣ ሃዋርያ ጳውሎስ ክጽሕፍ ከሎ ንሰብ ኤፌሶን ከኣ ኢልዎም እዩ። እንታይ ኢልዎም? እቲ ማእለያ ዘይብሉ፣ ክግመት ዘይክእል፣ ክዕቀን ዘይክእል ሓይሊ ኣምላኽ፣ ንክርስቶስ ካብ ሙታት ኣተንሲኡ ኣብ የማን ኣምላኽ ዘቐመጦ ሓይሊ ምእንቲ ክትፈልጥዎስ እንታይ ይገብር ኣለኹ? እጽሊ ኣለኹ። ሎሚ እዚ ሓይሊ እዚ ብስም የሱስ ካባኻ ይውጻእ፣ ካባኺ ይውጻእ። ሃለሉያ። ኣብቲ ውሽጣዊ ሰብኩም ብሓይሊ መታን ክትብርትዑሲ እንታይ ገብረልኩም ኣለኹ? እንታይ ገብረልኩም ኣለኹ? ኣንቱም ዓለም ናይ ሓያላት እያ፣ ምሕያል ይኹነልካ። ኣሜን ዶ? ያ መንግስቲ ኣምላኽ ብሓይሊ እምበር ብዘረባ ኣይኮነትን። ሎሚ እዚ ሓይሊ ኣባኻ ኣሎ። ኣበይ እሞ በዛ ስዊች ኦን ራእይዋ እሞ ኣብዚስ ክንደይ ቮልቴጅ ክንደይ ፓወር ህሉ? በዛ ስዊች ኦን ኦፍ። ኣብ ገሊኡስ ሳን ስዊች ኦን ምግባርካስ ፓወር የለን፣ ጸልሚቱ እዩ ደሎ፣ ኣንታ ኦን ግበሮ። ዋይ፣ ዝተረድኦ እስከ። ከምኡ ኮይና ንኸውን። ኦን ምግባር፣ ሳንታ ኦን። ሜጋ ዝኾነ ፓወር ኣብ ውሽጥኻ ኣትዩ ኣሎ። ኣብ ውሽጥኻ ሓዲሩ ኣሎ። ኣብ ውሽጥኻ ኣትዩ ኣሎ። ንምድሓን ዘኽእል ዓቕሚ፣ ንለውጢ ዘግብር ዓቕሚ ኣባኻ ሓዲሩ ኣሎ። እቲ ሓያል ኣባኻ ብምእታው ሓይሊ ለቒቕልካ ኣሎ። ኣሜን ዶ? ራእይዎ። እዚ ሓይሊ እዚ ልክዕ ህይወት ክንረክብ ጥራይ ደይኮነ፣ ኣነባብራና እውን ክልወጥ ዘገብር ናይ ለውጢ ሓይሊ እዩ። ሓደ እኳ ብክርስቶስ እንተሎ ንሱ እንታይ? ሓድሽ ፍጥረት እዩ ኢሉ። ሓድሽ ፍጥረት ጥራይ ደይኮነ ኸዓ ብሓድሽ ህይወት ከዓ ክንመላለስ ይገብር። ኣየናይ? ኣየናይ? እዚ ወንጌል፣ ወንጌል ንዝኣምን ዘበለ ሓይሊ ኣምላኽ ንምንታይ? ንምድሓን። ስለዚ ጳውሎስ ብወንጌል ኣይሓፍርን እየ ዝብል ዘሎ ምኽንያቱ ዝተኸፍለሉን ዝተኻፈሎን ስለ ዘሎ፣ ኣብ ህይወቱ ኸዓ በዚ ሓይሊ እዚ ሓድሽ ህይወትን ሓድሽ ናብራን ስለ ዝጀመረ እንታይ ይብለና? እዚ ኸዓሲ ነታ መገዲ ዝጻረራ ዝነበረስ ሕጅስ እንታይ ይገብር ኣሎ? ኣታታታ ዓው ኢልኩም እስከ እንታይ ይገብር ኣሎ? ኣታታ ዱናሚስ እንዲ ወዲቕዎ። ማዕለያ ዘይብሉ ሓይሊ፣ መለኮታዊ ሓይሊ፣ ናይ ለውጢ ሓይሊ፣ ኣብ ህይወት ኣብ ናብራ ለውጢ ዝገብር ሓይሊ። ያ፣ power is the ability to do work ክብሉና ፊዚክስ ክምህሩና ከለዉ ኣለኹም ዶ? እንታይ ደግብረካ? ክትዓዪ ክትሰርሕ ዘግብረካ። በዚ ሓይሊ እዚ ለውጢ ዝመጽእ ብኻልእ የለን። ስለዚ እዚ ሓይሊ ኣምላኽ ዝኾነ ነቶም ዘይደሓኑ ሲ ካብ ምንታይ እዩ ዘድሕኖም? ንዝኣምን ዘበለ ሓይሊ ኣምላኽ ንምድሓን እዩ ክብል ከሎስ ካብ ምንታይ እዩ ዘድሕን? ካብ ሓይሊ ሓጢኣት። ኣለና ዶ? ካብ ሓጢኣትን ውፅኢት ሓጢኣትን፣ ካብ ቁጥዓ ኣምላኽ፣ ካብ ዘለኣለማዊ ጥፍኣት፣ ካብዚ እንታይ ዝገብር? እንታይ ዝገብር? መንዚዑ ዘውፅእ፣ ካብ ዓቢ ሓደጋ ምውፃእ ማለት እዩ። ራእይዎ። ሎሚ ዓለም ኣብ ምንታይ ኣላ? ሎሚ ሰብ ኣብ ምንታይ ኣትዩ ኣሎ? ሃዋርያ ጳውሎስ እኳ ኣነ ብዙሕ ጓህን ዘይባትኽ ስቓይን ከም ዘለኒ ሕልናይ ብመንፈስ ቅዱስ ምስክረለይ ኣሎ። ስለቶም ብስጋ ኣሕዋተይን ኣዝማደይን ድማ ክድሕኑ ሃረርታይን ጸሎተይ ናብ ኣምላኽን እዩ ክብል ከሎ፣ እዚ ሓዘን እዚ ጓህ ድብል እዚ ኔጋቲቭ ቋንቋ ደይኮነ፣ እቲ ኣወንታዊ ኣምላኻዊ ዝኾነ ጓሂ ሎሚ እዚ ይህልወና ዶ? ሃዋርያ ጳውሎስ ተረዲእዎ። ንሕና ሰባት ካባና ብስጋ ክፍለዩ ከለዉ ኢና መሪር ሓዘን መሪር ጓሂ ንጉሂ። ሃዋርያ ጳውሎስ ግና ሰብ ካብ ሰብ ብሞት ክፍለ ከሎ ደይኮነ፣ ሰብ ካብ ኣምላኽ ብመንፈሳዊ ሞት ክፍለ ከሎ እዩ ነዊሕ ጓህን ሓዘንን ዝገብር። ሎሚ እዚ ተተረዲእካ፣ በዚ ከምዚ ስለ ተረድኦ ኸዓ፣ ስለዚ ካብ መንፈሳዊ ሞት ህያው ዝገብር ናይ ትንሳኤ ሓይሊ። ወንጌል ማለት ክርስቶስ ምእንታኻ እንታይ ኮነ? ሞተ፣ ተቐብረ፣ ተንስአ ስለ ዝኾነ፣ ናይ ምትንሳእ ዓቕሚ ዘለዎ ስለ ዝኾነ፣ ደጊመ መጽኤ ወንጌል ክሰብከልኩም እየ። ስለኹም ጓህ ኣለኒ፣ ስለኹም ሓዘን ኣለኒ፣ ምኽንያቱ ኣብ መንፈሳዊ ሞት ትነብሩ ስለ ዘለኹም። ስለዚ ሎሚ ንሰብ ክንሪኦ ከለና ብምንታይ ኢና ንሪኦ? ትምህርቲ ኣለዎ እሞ ደሓን እዩ፣ ገንዘብ ኣለዎ እሞ ደሓን እዩ፣ ንካናዳ ኸዓ ኣትዩ እሞ ደሓን እዩ፣ እቲ ኣብ ኣፍሪቃ ከሎ እምበር ኣይደሓን እዩ፣ ኣይደሓን እዩ። ዝደሓነ ጥራይ ደሓን በሉለይ፣ ኣብ ጎንኹም ደሎ ዝደሓነ ጥራይ ደሓን በሉለይ። ዝደሓነ ጥራይ ደሓን። ከም ህዝቢ ኣሕዋተይ ቦታ ቀይርና፣ ሃገር ቀይርና፣ ለውጢ ተገይሩ ድዩ? ለውጢ ኣሎ? ፕሊስ እባ ኣፍሪቃ ተኾነ ካብኡ መሊስካ ከይዱ ካናዳ ተባሃለ፣ ገሊኡ ተሓኒቑ ሞይቱ፣ እቲ ሓደ ባቡር ኣትዩ ከምዚ ኮይኑ። ዘሕዝን፣ ዘሕዝን። እዚ ዶ ኣይኮነን እዩ ታሪኽና? ኣብ ዓዲ እንግሊዝ ብጣዕሚ ኣብቲ ሓዘን እየ ነይረ፣ ብጣዕሚ ሓዚነ። ንሓንቲ ዓርኩ ነብሰ ጾር እያ፣ ናይ 7 ወርሒ፣ ኣብ በርሚንግሃም ማለት እዩ፣ ብኻራ ገይሩ ቀቲልዋ። ኣብቲ ሓዘን እየ ነይረ። ደሕዝን፣ እዚ እኳ እዩ ህይወትና፣ እዚ እኳ እዩ ታሪኽና። ሎሚ መን እዩ ዘውፅኦም ነዚኦም መንእሰያትና? መን እዩ ሓራ ዝገብሮም? ኢማጅን። ሎሚ ወንጌል ሲ፣ እቲ ናይ ወንጌል ሓይልስ ተረዲእና ኣሎ ድዩ? ተረዲእና ኣሎ ድዩ? ተረዲእና ኣሎ ድዩ? ተረዲእና ኣሎ ድዩ? ኣሕዋተይ፣ ጎይታ ነቲ ብዘይ ጎይታ ዝኾነ ዘበለ ቃል እግዚኣብሔር እንታይ ኢሉ? ካብ ሕጅስ እቶም ብጎይታ ኮይኖም ዝሞቱሲ ብፁዓን እዮም ኢሉ። ብጎይታ ኮይንካ ምሟት ካብ ዝዓቢ ብፅዕና የለን። ኣለኹም ዶ? ኣለና ዶ? ስለዚ ሓደ ግዜ ጌና ጎይታ ክስዕበካ ምስ በሎ፣ ነቦይ ቅዱም ክቐብሮ ምስ በሎ እንታይ ኢሉ መሊስሉ? ከመይ ኣረኣእያና እስከ? ንምዉታትሲ ምዉታት ትቕበርዎም፣ ንስኻ ግና ሕጂ ወንጌል ተበሲርካ ኣለኻ፣ እንታይ ግበረኒ? ሰዓበኒ። ኣብ ሕጊ መንግስቲ እውን እኳ ምዉት ሒዝካ እኳ ስቕ ኣይበሃልን እዩ፣ ይሕትት እዩ። ኣንቱም ኣለኹም ዲኹም? ዋ፣ ምዉት ክቕበር እዩ ደለዎ ወይ ክትንስእ እዩ ደለዎ። ኣምላኽ ግና መንፈሳዊ ሞት ንዝሞተ ሰብ ቅበሮ ደይኮነ ኣተንስኣዮ ኢልካ ኣሎ። ኣሜን ዶ? ዝተረድኦ ሰብ ፕሊዝ። ክብሪ ንኣምላኽ ይኹን። ስለዚ ሃዋርያ ጳውሎስ እዚ ተረዲኡ እዩ እንታይ ድገብር ዘሎ? ድዛረብ ዘሎ። ነስተውዕል። ስለዚ ካብ ሓጢኣት፣ ካብ ማእሰርቲ፣ ካብ ጭንቀት፣ ካብ ክብደት፣ ካብ ኣዲክሽን ልምዲ ድራግ መን እዩ ከውፅኦም? ወንጌል ሓይሊ ኣምላኽ ንምድሓን እዩ። ኣሜን ዶ? ስለዚ ናይ ወንጌል ዕዳ ኣለካ። እዚ ዕዳ እዚ ኸዓ ነቲ ዝተኻፈልካዮ፣ ነቲ ዝተኸፍለልካን ከይድካ ብምክፋል ጥራይ እንታይ ዝግበር? ዝኽፈል። ክብሪ ንኣምላኽ ይኹን። ስለዚ ሃዋርያ ጳውሎስ እንታይ ይብል ኣሎ? ዝተኸፍለሉ ዋጋን ዝተኻፈሎን ካበይ ናበይ ከም ዘውፅኦ። ኣነስ ነታ ማሕበር እሳጉግ ነበርኩ፣ ኣነ ዝቐዳማዮም ሓጢኣተኛ ኢሉ። ብዘይ ፍልጠት እየ ጊና ገይረዮ፣ እቲ ብምሕረት ሃብታም ጊና ታሪኸይ ለዊጥዎ ኢሉ። ታሪኸይ ቀይርዎ። እምበር ኣነ እኳ ሓደ ካብቲ ኣብ ምቕታልሲ ዋና ድነበረ ንስቲፋኖስ እኳ እዩ ነይሩ። ኣይገርመኩምን? ወንጌል ተኣቲካ ጊና መለኮታዊ ለውጢ ድኸውን፣ መለኮታዊ ፈውሲ ድኸውን። ጎይታ ይባረኽ። በዚ ሓይሊ እዚ ጥራይ ለውጢ፣ ለውጢ ኣብ ሃገር፣ ለውጢ ኣብ ስራሕ፣ ለውጢ ኣብ ዝኾነ ግበር፣ ወንጌል ህዝብና እንተዘይኣትይዎ ጊና ፈውሲ የለን፣ ፈውሲ የለን። ስለዚ ሃዋርያ ጳውሎስ እዚ ተረዲኡ፣ ዝተኸፍለ ይኽፍለኒ፣ ክመጽእ እየ፣ ወንጌል እንታይ ክገብረልኩም? ክሰብከልኩም። ዝተኸፍለለይን ዝተኻፈልክዎን ስለ ዘሎ፣ ነዚ ዕዳ እዚ ድማ ብምኽፋል እየ ዝኸፍሎ። ሎሚ ኸነ ንስኻትኩምን። ስለዚ ከምዚ ስለ ዝኾነ፣ ሓይሊ ስለ ዘለዎ፣ በዚ ወንጌል እዚ እንታይ ይገብርኒ? እንታይ ይገብርኒ? እንታይ ይገብርኒ? ኣይሓፍርኒ። እዚ ኣይሓፍርን ማለት ዘገርም ቋንቋ እንታይ እንድሕር ኢልና፣ ልክዕ ኣብቲ ግዜ እቲ ኣብ ሮማን ጥራይ ደይኮነ፣ ኣብቲ ብወንጌል መከራ ዝርከበሉ ዝነበረ ግዜ፣ እቲ ሕብረተሰብ፣ እቲ ባህሊ፣ እቲ ሳይነስ እንታይ እዩ? ነቲ ወንጌል ንዕቀት፣ ነቲ ወንጌል ክፍኣት፣ ነቲ ወንጌል ምንጻግ ስለ ዘለዎ፣ እንተ ተታሒዝካ ፓብሊክ ኢኻ ትቕጥቀጥ፣ ትግረፍ። በቃ ከም ሓደ ኣዝዩ የሱስ ምስቶም ከተርቲ ዓመፅቲ እዩ ሕፍረት ዝኾነ ተሰቒሉ። ኣለኹም ዶ? ምስኦም እዩ ተሰቒሉ። ንዓይን ንዓኻትኩምን ክብል ጊና ንሕፍረት ንዒቕዋ። የሱስ ጎይታ እዩ። ኣሜን ዶ? ዕብራውያን 12 ጥቕሲ 2 እንታይ ግዲ ድብል? ኣብቲ ጥቕሲ እንድሕር ሪኢኹም፣ ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል ዝተዓገሰ ጀማርን ደምዳምን እምነትና ዝኾነ ኢየሱስ ክርስቶስ እንታይ ንግበር? እንታይ ንግበር? እንታይ ንግበር? ንጠምት። የሱስ በቃ ንዓይን ንዓኻትኩምን ከድሕን ንሕፍረት ንዒቕዎ። ኣይሓፈረን። ኣምላኽና ክበሃል እውን ኣይሓፈረን። ሎሚ ደኣ ንስኻ እንታይ ድሕፍር ኣለካ? መርድእ ኣይኮንካን እኳ ክትነግር፣ ብስራት ኢኻ ክትነግር። ኣሜን ዶ? እዛ መዓልቲ እዚኣ እንታይ እያ? መዓልቲ ብስራት እያ። ንሕና ጊና ስቕ ኢልና ኣለና። ክሳዕ ዝወግሕ ከኣ ትም እንተበልናሲ በደል ክኾነና እዩ። ወንጌል ንገር፣ ሓጢኣት ከይኮነካ በሉለይ። ሕጂ ጎንኹም ደሎ ወንጌል ንገር። ወንጌል እዩ ዘውፅእ ካብ ወንጀል በለለይ። ኣሜን ዶ? ወንጌል እዩ ካብ ምንታይ ደውፅእ? ካብ ወንጀል። በቃ የሱስ ጎይታ እዩ። እዚ መለኮታዊ ሓይሊ። ክብሪ ንኣምላኽ ይኹን። ፕሊዝ። ስለዚ በደል ከይኮነና፣ ዋው፣ በደል ከይኮነና። ንሕና እኳ ምሕረት እዩ በዚሕልና። ኣብ ኣፍ ደገ ይኹን ኣብ ከተማ ሞት ክንመውት ኢና ኢልና ንርእስና ቀቢፅና ነበርና። ዳግማይ ህይወት እኳ ኢና ለቢስና ዘለና። ስለዚ ንኺድ ነበስር ናብ ከተማ ንእቶ፣ ነቲ ንጉስ ንንገሮ። ከማና ክሞቱ ደልዮም ደለዉ፣ ሞት ዝሓልሙ ደለዉ፣ ሞት ዝርእዩ ዘለዉ ሰባት ኣለዉ። ንኺድ። ዋው! ምኻድ ዶ ይኹነልካ? ምኻድ ዶ ይኹነልካ? ሓወይ ኮፍ ኣይትበል፣ ወንጌል ንገር በሉለይ። ሕጂ ኮፍ ኣይትበል። ኮፍ ተይልካ ሕማምን ሕሜትን እዩ ዘምጻልካ በሉለይ። ኮፍ ምባል፣ ኣንቶም ዓው ኢልኩም፣ ኮፍ ምባል እንታይ ደምጽእ? እዋ፣ ሕማምን ምሕማይን። ኮፍ ድበለ ደም ዲ ድገብር፣ ሽኮር ዲ ድገብር ድኾን፣ ኣብኣ ኮፍ ኢሉ ኸዓ፣ "እዚ ደይ ተገብረ፣ እዚ ደይ ተሰርሐ፣ ከምዚ እንድዩ፣ ከምዚ" ድብል። እዋ፣ እቶ ባዕልኻ ታጎሎ እትዋ ኣለኻ? ጠዊ ጎሎ እትዋ ደኣ ጥዑም እንድዩ። እቶ ጠዊኻ ዲኻ፣ ተጠዊኻ ባዕልኻ እትዋ። ኢየሱስ ጎይታይ። ኮፍ ድበለ ሰማይ ቀረቡ እብሉ ኣቦታትና፣ ሓቆም እዮም እኳ። ኮፍ ምስ በለ፣ "እዛ ሰማይ፣ እዛ ሰማይ" ይብል። በል ደይብ ተይልካዮ ሽዑ የለን፣ የለን። ሎሚ ግና እስከ ወንጌል ጥራይ ምርኣይ ይኹነልና። ኣማኒ ትግፈፍ፣ ብኣማኒ ትገፈፍ፣ ዘይደሓኑ፣ ዘይደሓኑ፣ ዘይደሓኑ ግፈፍ። እዚኣ ዘይተባእስ ተልእኾ እያ። ዘይተባእስ፣ ዘይተባእስ። እዚ እኳ እዩ ሽግርና። ሓበራዊ ዝኾነ ራእይ። ሎሚ ናተይ ራእይ ኢልኒ በለኒ እኳ እዩ በዚሑ። ኣምላኽ ዝረኣየልና ራእይ ኣሎታ። ሓበራዊ ራእይ፣ ዘይባእስ ራእይ፣ ተጸቒጥካን ተጸቓቒጥካን ዘስብኽ ራእይ። ክብሪ ንስሙ ይኹን። ሎሚ ካብ ጃልባ ናብ ጃልባ ምግፋፍ ግደፎ። ባሕሪ ኣለካ በሉለይ። ባሕሪ ኣለካ። ጎደና ካናዳ መሊኡ ኣለካ። እንታይ ኢኻ? ንኣማኒ ትግፈፍ፣ ብኣማኒ እውን ኣይትገፈፍ። ዝሓወይ ተገፊፈ በሎ። ተገፊፈ በሎ። ዋዕ! ኣንቱም ኣለኹም ዶ? ተገፊፈ። እዋ! ኣንቱም ህንጻ ናብ ህንጻ ክትቀይር ህይወት ምቕያር ዘድልዮም ኣብ ጎደና ኣለዉ። ውይ! በጃኹም። ክብሪ ንኣምላኽ ይኹን። እግዚኣብሔር እዚ ርትዒ እዚ ይሃብኩም። ኣሜን ዶ? እዚ ርትዒ እዚ ይሃብኩም። እዚ ይሃብኩም። ስለዚ ቃል እግዚኣብሔር ዕዳ ናይ ወንጌልን ዕዳ ናይ ፍቕርን እዩ ዝዛረበና። ሓቀይ? ፍቕሪ ሕውነት እንታይ ትግበር ኢልዋ ኣሎ? ትጽናዕ። የሱስ ጎይታይ። ኣብዚ ትርእይዎ ኣለኹም፣ ተተሓሒዝካ ምድያብ እየ ዝረአ ዘለኹ። የኹነልና ዶ? የኹነልና ዶ? ከም ዘለኻዮ ዓሻኽኩን ለማጽኩን ተቐቢለካ ኣለኹ በሉለይ ሕጂ። ውይ! ኣንቱም ከምኡ እንዶ በሉለይ፣ ብጎንኹም ደሎ። በቃ፣ ለማጽ ተኾንካ ጥዑም፣ ዓሻኽ ተኾንካ ኸዓ ቀሪፈ በልዓካ በሉለይ። ቀሪፈ በልዓካ፣ ኢየሱስ ጎይታይ። ኣሜን ዶ? ክብሪ ንስሙ ይኹን። ክብሪ ሃብዎ ነዚ ጎይታ እዚ። እዋ፣ እዋ። ዋ፣ ዋ። ኸይድ ኣለኹ፣ ኢየሱስ ጎይታይ። ኣሜን ዶ? ፕሊዝ። በቃ፣ እንታይ እሞ? ሕውነት ናይ ምርጫ ኣይኮነን፣ ናይ ትውልዲ። ተወሊድካለይ። ተወዲኣ። ገንጫር ትኹን ወላ ፋሕጫር ትኹን። በቃ። እሞ ወሊዱ ሂብካ፣ ፈቲኻ፣ ጸሊእኻ። በቃ። ሕሙም ድዮ፣ ስንኩል ድዮ፣ ገለ ኢልና መሪጽና ዶ ሓው ንወስድ ኢና? ከምኡ ኣሎ? ከምኡ ኣሎ ድዩ? ተወሊድልካ፣ በቃ፣ ተወሊድካለይ ኢኻ፣ ሎሚ እቕበለካ ኣለኹ በሉለይ፣ ኣቱም ጽቡቕ ጌርኩም። እንታይ እሞ? እስኻሲ እሞ ተወሊድካለይ ኮይንካ እምበር። በቃ፣ ዳሕን ኣጆኹም፣ ወላ ከምኡ ጌርኩም ኣውጽእዎ። ተወሊድካለይ እንዲኻ እሞ፣ እንታይ ደኣ እሞ፣ እንታይ ደኣ ክገብር? ኣሎ። ኢየሱስ ጎይታ። ኣሜን ዶ? እታ መርከብ ኩሉ እያ ትስከም። ኣብኣ ኣቲኻ ምቅብባል ተዘይኮነ ናብታ ማይ ህይ ደርብያ። ከመይ? ሓስብ ከለኹ እታ መርከብሲ በዓል ኣናብስ ኣለዉ፣ በዓል ሓራምዝ ኣለዉ፣ በዓል ኣንጨዋ ኣለዉ፣ በዓል ቅንፍዝ ከ ኣለዋ መድሃኔ ኣለም። ብርሑቕ ድትኩሳ ፒው ፒው ኣለኹም ዶ? ኩሎም ግና ኣበይ? ኣቱም ኣበይ በሉለይ። ኣብዛ መርከብ፣ ኣብዚ ሕጂ ሑሕሑሕ ዝበሃል የለን፣ ማይ ትጽበላ በኣ። ኣብታ ባሕሪ፣ የሱስ ጎይታይ። ኣቱም ወይለ ሓበሻ፣ ተሰቒልና ከለና እኳ ኢና ሰብ ንሰቅል። ዋዕ! ኣብ ከምዚ ፍርዲ ከለኻስ ክፉእ ትዛረብ ድዩ ኢልዎ ነቲ መስቀል ነበረ። ኣለኹም ዶ? እዋ! ሎሚ ግና በቃ ዘይደሓን ጽበየና ኣሎ። ካብ ዘይደሓን ከኣ ድሒንና ኣለና፣ ተመሪጽና ኣለና፣ ኣቲና ኣለና ኣብዛ መርከብ እሞ፣ ኣንበሳ ሰላም ግበር፣ ሓርማዝ ሰላም ግበር፣ ኣቦይ ኣድጊ ሰላም ግበር፣ ኣይትሻናዳሕ፣ ቅንፍዝ ሰላም፣ እወ ሰላም። ሓበራዊ ወንጌል ምስባኽ ሰላም እዩ ደምጽእ፣ ኣየባእስን እዩ። ክብሪ ሃብዎ ነዚ ጎይታ እዚ። ኣሜን ዶ? This is ክብሪ ነቲ ልዑል ኣምላኽ ይኹን። This is ስለዚ ሎሚ ፕሊዝ ከም ወዮ ሓደ ክጽሊ ከሎ ከናግፍ ሽዑ ክንደይ ኢኹም ኢልዎም። ክንድዚ ዋ ክንድዚ ተኣኽሉ ከመይ ኢልኩም ደኣ ኣብዚ ሰብ ክንድዚ ኣቲኹም ተጻቓቒጥና ኢሎሞ ኣለኹም ዶ? ሎም ንሕና ኸዓ ኣጋንንቲ እኳ ተጻቓቒጦም ሰብ ጸቕጡ ኣለዉ። ኣንቱም ንሕና ኸ ተጻቓቒጥናስ ወንጌል ኣይንሰብኽን? ተጻቓቒጥና ንሰይጣን ኣይንጸቕጦን? ሓወይ ተጻቓቒጥና ንሰይጣን ንጽቀጦ በሉለይ ሕጂ። ዋይ ኣሜን ዶ? ኣሜን ዶ? ጸቒጥካኒ ቀንጢኻኒ ደይብላ ኣለኹም። ጎይታ ይባረኽ። ራእይዎ። ክብሪ ንስሙ ይኹን። ሰይጣን ነዚ ወንጌል እዚ ብኸምዚ ክንሰብኮ ኣይደልን እዩ፣ ክንነግሮ ኣይደልን እዩ። ሎሚ ጊና ብወንጌል እንታይ ይገብርኒ? እንታይ ይገብርኒ? ብወንጌል እንታይ ይገብርኒ? ኣይሓፍርን እየ። ንምንታይ ስለ ዝኾነ? ሓይሊ ኣምላኽ ንምድሓን ስለ ዝኾነ። ሎሚ ንሕፍረት እንዕቆ ኣለኹ በሉ። ሕፍረት እምነትናን ናብራናን ከይንገልጽ እንታይ ዝገብረና እዩ? እንታይ ዝገብረና እዩ? ዓትዒቱ ዝሕዘና እዩ። ሎሚ ጊና ኣሕዋተይ ብወንጌል ጥራይ ኣይንሕፈር ዘይኮነ ንወንጌል ከዓ እንታይ ኣይንግበር? ኣይንሕፍር። እስከ ኣይንሕፍር ንበል። ኣይንሕፍር። እዋይ እዚኣ ደኣ እንታይ ደኣ ጴንጠ ደይ ትመስል ወደይ ትዘረብኣ ትካይዳ መንፈስ እያ ትብል እሞ ነፊሳ እያ። ውይ የድሕነና ካብ ከምዚ። ኣነ ንስኻትኩም ጨው ምድሪ ኢና፣ ብርሃን ዓለም ኢና። ኣብዛ ጸልሚታ ዘላ ከተብርህ፣ ኣብዛ መቐረት ስኢና ዘላ ሰባት ምፍጣሮም ጸሊኦሞ ዘለዉ ምኽንያት መፍጠሪኦም፣ ዕላማ መፍጠሪኦም ንስኻ ንስኺ ክትነግርዮም ክትነግሮም ተጸዊዕኻ ኣለኻ። ተጸዊዕኻ ኣለኺ። ብወንጌል ኣይትሕፈር። ንወንጌል ከዓ እንታይ ኣይተግብር? ኣይትሕፍር። ንሕና ሲ ቁልዓት ደብዳብ ክርስቶስ ኢና ኢሉ ዝንበብ እንታይ ኣለካ? ዝቕንጠብ ኣለክ ዶ ሓፍተይ? ዝቕንጠብ ዝብላዕ ነገር ኣለካ ዶ? ፕሊዝ። Character speaks more loudly than words ይብሉኻ ኣለኹም ዶ? ኣብ ካናዳ መጺኻ ካናዳ ቋንቋ ተዛሪብኩም ወንጌል ምስባኽ ተኣበየኩም ንባህሪኹም ግና ከለልይዎ እዮም። ብኡ ወንጌል ክቕበሉ ክእሉ እዮም። ሓቂ ዶ ኣይኮነን? ሓቂ ዶ ኸ ኣይኮነን? ልክዕ ፕሊዝ። ሓደ ግዜ ናይ ነዊሕ ከም ዝሎ ሚሽነር መልኣኽ ኣሰልጢንካ ባህሊ እቲ ናቶም መግቢ ዝተፈላለየ ነገር ጌርካ ሎሚ ብቴዎሎጂ ትመሃሮ ብዝተፈላለየ ትመሃሮ ኢኻ። ከምኡ ብዘይነበረሉ ነዊሕ ዘመን ንሓደ ሚሽነሪ ኢሎም ምስ ሰደድዎ ናብቲ ዝሰደድዎ ዓሌት እቲ ናቶም መግቢ ክሰማምዖ ኣይከኣለን። ከምቲ ንሶም ዝገብርዎ ክገብር ተሸጊሩ። ቋንቋ ጨኒቕዎ። ሓንቲ ነገር ግና ተረዲኡ። ኣብቲ ንሶም ዝገብርዎ ንጥፈታት ከምኦም እንዳኾነ ፍቕሪ እናገለጸ ብኩሉ ክመላለስ ጀሚሩ። ኣብ መወዳእታ ግና ሞይቱ። ምስ ሞታ ሓዘን ገይሮም ከቢድዎም ኩሉ መሪር። ዳሕራይ ከም ዝሞተ ፈሊጦም ልክዕ ኣሰልጢኖም ካብቲ ዝተገብረ ጌጋ ሪኦም ካልእ ሚሽነሪ ሰዱ እሞ በቲ ናቶም ቋንቋ እናተዛረበ እቲ ናቶም መግቢ እውን እናበልዐ ኩሉ ነገር ይሰብከሎም። የሱስ ዝበሃል ንዓኹም ሞይትልኩም ተንሲኡ ኸዓ ምድሓን ኣድልየኩም እዩ። ወንጌል ሰቢኽዎም። እሞ እዚ ደኣ ዘይተንስአ እዚ ትብሎ ዘለኻ ሰብሲ ዝሓለፈ ኢና ቀቢርናዮ ንዓ መቓብሩ ክንርእየካ። ሄይ ኣለኹም ዶ? ኣለኹም ዶ? ወይስ ከምዞም ናይቶም ሓደ ተመሲጥኩም ኢኹም ዘለኹም? ኣለኹም? ተገርም ረኣይ እሞ ንየሱስ ብልክዕሲ ወኪልዎ። ኣይገርምን? እዚ ትብሎ ዘለኻስ ዝሓለፈ ቀቢርናዮ በሃል። ረኣይዎ እሞ ድሓር ግና እዚ ትብልዎ ዘለኹም እዚ ዝብለኩም ዘለኹ የሱስ እዩ ከምኡ ገይርዎ ምስ በሎም ኢዶም ኣልዒሎም ኩሎም ጎይታ ተቐቢሎም። ዋው ኣሜን ዶ? ሎሚ ከምኡ ዶ ይኹነልና? ሎሚ ከምኡ ዶ ይኹነልና? ጴጥሮስ እኳ ነኖ ኣነስ ዋይ ተሰበረኒ ተቕተለኒ እኳ ጀሚሩ እዩ ኣይነበርኩን ምስ ዝብለክ ኣለኹ ኢሉ። ወጅህ ኣለካ እስኻ ምስኡ ነርካ ኢኻ ጨው ኣለካ ርእየካ ኣለኹ ኣዘራርባኻ ኸማን ኣታታታ ዋይ ኣማኒ እየ ከይብልካስ ኣማኒ ትመስል መስለኒ። እንታ ሓወይ ኣንታ ሓፍተይ ኣብ ስራሕካ ኣብ ትምህርትኻ ኣብ ጎረቤትካ ኣብ ገለ እንታይ ኮን ይኸውን ጨናኺ? እንታይ ኮን ይኸውን ጨናኻ? ኣብ ቤተሰብካ ኣብ ስራሕኻ እንታይ ይኸውን ጨናኻ? ኣለና ዲና? ሎሚ ኣሕዋተይ ምንባር ሓንሳእ እታ ምንባርሲ ንወንጌል ምንጋርን ንወንጌል ምንባርን ይኹነልና። ይኹነልና ዶ? ይኹነልና ዶ? ንወንጌል እንታይ ዓዊልና እስከ? ንወንጌል ምንጋር ንወንጌል ከዓ እንታይ ምግባር? ምንባር። የሱስ ጎይታ እዩ። ህይወት ዘምጻካ ጌርካ ምኻድ እዩ ኣሕዋተይ። ናብ ካናዳ መጺኹም ዘለኹም ንእንጌራ ኣይኮንኩምን። ኣምባሳደር ኣምላኽ ኢኹም። ኣሜን ዶ? እስከ ኣምባሳደር እየ ንበል። ወከልቲ ናይ ክርስቶስ ኢኹም። ጽባሕ ትምለስ ኢኻ። ጋሻን መጻእተኛታትን ኢና እዩ ዝብል። ብስራሕ ምኽንያት ኢኻ መጺኻ ዘለኻ ንካናዳ። ብዕዮ ነቲ ዝሃብካኒ ዕዮ ፈጺመስ እንታይ ገበርኩኻ? ኣኽበርኩኻ። ኣነ ካብ ሰማይ መጽየ ዘለኹሲ ተልእኾ ናይ ኣቦይ ክገብር እየ፣ ናብኡ ኸዓ ክምለስ እየ ኢሉ። ከም ትምለስ ጌርካ ዲኻ ትነብር ዘለኻ ወይስ ከም ሜትካ ተቐቢርካ ትተርፍ? ሓወይ ሓፍተይ፣ እንታይ ሒዝካ ኣሎ? እንታይ ሒዝካ ኣሎ? ሎሚ እግዚኣብሔር ብሽም የሱስ ይነቕነቕኩም፣ ይነቕነቕኩም። ንወንጌል ክትነግሩን ንወንጌል ክትነብሩን ይግበርኩም። ምንቕናቕ ዶ ይኹነልኩም? ብሽም የሱስ ዘለኹሞ ይኾርኩሕኩም። ኣሜን በሉቱ። ንበል ኣቡነ ዘሰማያት። ኣንቱም ኣለኹም ዶ? ይኾርኩሕኩም ዶ? እሞ ተጥዒሙኩም ከዓ ተዋሓጡ ከይብለኩም። ዋ፣ ሎሚ ብሽም የሱስ ነቲ ኣምላኽ ዝርእየልኩም ብምርኣይሲ፣ ኣነስ ኣብዚስ እንታይ ይገብር ኣለኹ? ሎሚ እግዚኣብሔር ካብ በዓትኹም ውፁ ብለኩም ኣሎ። ውፁ። ሎሚ ስራሕ ዲ በዓቲ ኮይኑኩም ደሎ? ሎሚ ዝኾነ ነገር ዲ እንታይ ከዊልኩም ደሎ፣ ሸፊንኩም ደሎ፣ ነቲ ናይ ኣምላኽ ነገር እናረኣኹም ከይትኸዱ ዝገብረኩም፣ ሎሚ ግና ብስም የሱስ ዓይንትኹም ተኸፊቱ ናብኡ ገጽኩም ምስጓም ይኹነልኩም፣ ናብኡ ገጽኩም ሓፍ ምባል ይኹነልኩም። ኣብ ህይወትኩም ብስም የሱስ ዘጻት ይኹን። ይኣኽለኩም። ውዲት ናይ ሰይጣን ሰለስተ ነገር እዩ። መጀመርያ የዒንታኻ ጎጥቁጠካ፣ ድሕሪኡ ኸ ይኣስረካ፣ ድሕሪኡ ኸ ኮለለ ብለካ። ሎሚ ግና ብስም የሱስ ምውፃእ ይኹን። ንሲምሶም ተቐዳዲሞም እንታይ ገይሮሞ? ፍልስጤማውያን ዓይኑ እንታይ ገበርዎ? ዋ፣ ኣዒንቲ ልብኹም በሪሁ ኢሉ። ሎሚ ጸላኢ ዓይንትኻ እዩ ምርኣይ ክኸልኣካ ደሊ። ሎሚ እቲ ዝርእየልና ምርኣይ ይኹነልና። ኣዒንቱ ጥራይ ኣይኮነን ኣዕዊሮሞ፣ ሽዑ ኸዓ እንታይ ገበርዎ ብለና? ኣሰርዎ ከይከይድ። ምእሳር ጥራይ ከ ኣይኮነን፣ ኣብ ሓደ ልምምድ፣ ኣብ ሓደ ቦታ ኮለል ጸላኢና ኮለል ይበል። ሎሚ ኮለል ጸሊአ እየ ኣለኹ እስከ በሉ። ኣንቱም ኣለኹም ዶ? ኮለል ጸሊአ እየ ኣለኹ። ኣነ እኳ ደሓን እየ፣ ከም ሰብ እየ ድበሃል የለን። ኣታ ከም ሰብካ ኣይኮነን፣ ከም ቃል ኣምላኽ ኩን። ከም ሰብ ኣይኮነን። ኣሜን ዶ? ሎሚ ብሽም የሱስ መንፈስ ቅዱስ ንውሽጥኹም የቀጻጽሎ፣ ንውሽጥኹም ፍንሕንሕ የብሎ። ኣቲ ቋቑራ ጸድፊ ተሓቢእኺ ዘለኺ፣ ገጽኪ ጽቡቕ፣ ድምጽኺ ድማ ጥዑም እዩ እሞ፣ ካብኡ ውፅኢ፣ ገጽኪ ርእይኒ፣ ድምጽኺ ድማ ኣስምዕኒ ኢሉ። ሎሚ ነገራትኩም ነቲ ናይ ኣምላኽ ነገር ዝሓዞ ምስጓም ምኻድ ዝኸልኣኩም ሎሚ ብትኽትኽ ይበል። ሎሚ ብትኽትኽ ይበል። ደሓን እየ ድበሃል የለን። እቲ ዘለኻዮ ደይኮነ ጽቡቕ፣ እቲ ትኾኖ እዩ ጽቡቕ። ኣሜን ዶ? መቸም በዓል ጉድ፣ በዓል ቬሪ ጉድ እንዲና ለሚድና፣ ኤክሰለንት ደሎ ይመስለናኒ። እውይ፣ ኣንታ ካልእ ዓለም ኣሎ። ናብ ኤክሰለንት ሕለፍ በሉለይ እስከ። ደሓን እየ ትበል በሉለይ። ፋንታስቲክ እውን ኣሎ። ኣሜን ዶ? ክብሪ ንስሙ ይኹን። ፕሊዝ። ሓንቲ ሰበይቲ ደኣ ኣብ ሓደ ገጠር እንድያ ትነብር ነይራ። መቸም ናይ ዓድና ትናብራ ምጥሓን ትፈልጥዎ ዲኹም? መጥሓን። በቃ እኽሊ ብኡ እያ ትጥሕን። ከምዚ እናበለት ኢዳ መቸም ብምጥሓን ኣእዳው እንታይ ኮይኑ? እንታይ ኮይኑ? ዓንዲፉ እዩ። ምዕንዳፍ ትፈልጥዎ ዲኹም? ሓርፋፍ፣ ቅልጥልጥ፣ ኩሉ ነገራት ኮይኑ። ግና ንዓ ዓለማ እዩ። ጽቡቕ ኣለኹ በቃ ትብል ዘላ። ህይወት ማለት እንዳጠሓንካ ምንባር። እዋይ። ኣለኹም ዶ? ኣታ ኣምላኽ እሞ መውፅኦን መዋፅኦን ክደልየልካ ከሎ፣ ውው፣ መገዲ ኣለዎ። ሃሌሉያ። ሰብ ከተማ መፅየን ክበፅሓ። እዘን ሰብ ከተማ ኸዓ እቲ ኢደንሲ ለመፅመፅ ብል ሕኛ ወቢአን ገለ መለገለ። ኣንቱም ኣለኹም ዶ? ውይ፣ ውይ። ሎሚ ብሽም የሱስ፣ ሎሚ ዘጻእ ትኹነልኩም። ኣሜን ዶ? ሽዑ ሰላም ትብለን እሞ፣ እቲ ናታ ዓንዲፉ ቆንዲፉ፣ እቲ ናተን ከኣ ልምጽምጽምጽምጽ እብልሲ፣ እዋ፣ እንታይ ደኣ እዚ ኢድክን? መጥሓን ኣይትጥሕናን ዲኽን? እዋይ፣ እሳ ተጣሓነስ ዓለም ሙሉእ እንዳጣሓነት ትነብር ዘላ መሲልዋ። እወይ፣ ኣቱም ሰብ፣ መለክዒ ናይ ደሓንካ እቲ ዘምጻካ ምግባር ደኣ እምበር ካልእ ኣይኮነን። ሎሚ ዘምጻኩም ጌርኩም ምኻድ ይኹነልኩም። ከም ኣምባሳደርስ ነቢርኩም ኣብ ካናዳ ምምላስ ይኹነልኩም። ያ፣ ፕሊዝ። ሽዑ፣ እዋ፣ ንሕና ደኣ እንዳ ብኤሌክትሪክ መጥሓን እኳ ይደለና፣ ብኢድና ኣይንጥሕን ኢና። ከምኡ ኸ ኣሎ እዩ? እወ ኣሎ። ካብኣ መዓልቲ እንታይ ጀሚራ? ሓንቲ ምጥሓን ጥራይ ጥሒና። ንሳ ኸዓ ክትፋነዋ ስለ ደለየት። ኣለኹም ዶ? እንታይ ኢላ? በቃ፣ እንዳ ሃገር ኢደን መጥሓን ውዕለሉ፣ ሕኛዮ በኣለዎ፣ ኢደይ ከዓ መጥሓን ውዕለሉ ሓዲገየ ኣለኹ ኢላ ንኸተማ ኣትያ። ኣለኹም ዶ? እንታይ? ዓዲ ሃገር እቲ ኢደን ሕኛዮ በኣለዎ፣ ኢደይ ከዓስ መጥሓን ውዕለሉ ሓዲገየ ኣለኹ ከተማ። ስለዚስ እንታይ ክብል ደልየ? ደሓን ኣይትበል። ኣታ ካልእ ኣሎ። እግዚኣብሔር ዝመኸረልካ ኣሎ። እግዚኣብሔር ዝሓሰበልካ ኣሎ። ኢየሱስ ጎይታ እዩ። ናብኡ ምስጋር ይኹነልካ። በቃ ማዕዶኻሲ ዘለኻዮ ህይወት ኣይኹን። ናብ ስግር ማዕዶ ንሳገር ዝበለ ጎይታ ሎሚ ምስጋር ይኹነልካ። ማዕዶ ምጥማት ይኹነልካ። ኣምላኽ ዝረኣየልካ ምርኣይ ይኹነልካ። ክብሪ ንስሙ ይኹን። ሎሚ እግዚኣብሔር ብስም የሱስ ፍንሕንሕ ይግበር ኣብ ህይወትኩም። ፍንሕንሕ ምግባር። እታ ሓንቲ ናብራሲ ንዑ ነቢርኩም ምሕላፍ ይኹነልኩም። የሱስ ጎይታ እዩ። ዘምፃና ጌርና ምኻድ ይኹነልና። ኣምባሳደር ኢኻ። ከዳዕ ኣምባሳደር ኮይንካ ከይትርከብ ተጠንቀቕ። ምኽዳዕ ንፈልጦ ዲና? ንፈልጦ ዲና? ኣለኹም ዶ? ኣብ ኡጋንዳ ኤምባሲ ኣሜሪካ ማለት ኣምባሳደር ኣሜሪካ ኣብ ኡጋንዳ ተይልኩም እቲ በዓል መትኮ ወዲ መትኮ ኣይበልዑን እዮም። ኡጋንዳውያን ክኾኑ ተረድኦ ሰብ እቶም ብኡጋንዳ ድሓለፍኩም ማይ ተኾነ ካብ ኣሜሪካ ወይ ዓድና ንምለስ እኳ ኢና። ሄ፣ ማያ ክትሰቲ ኣለካ፣ ምግባ ከዓ ትሰቲ ኣለካ፣ ትበልዕ ኣለካ። ሎሚ እኳ እንታይ እቲ ምድራዊ ነገርሲ ንዕኡስ ተተሓሒዝና ኣለኹም ዲኹም? ተተሓሒዝና ከም ኣጋይሽን መጻእተኛታትን ዝበለና፣ ድንኳን ጥራይ ተኸሉ ዝበለና፣ መሰውኢ ጥራይ ስርሑ ዝበለና ሲ፣ ህንጻ፣ ደልዳላ፣ በቃ ድሓን ተሰፈርካ ከዓ እቲ ልቢ ካብኡ ምስፋር ኢና ጸሊእና ዘለና። ኣለና ዲና? ሎሚ ከም ጋሻን መጻእተኛን ሎሚ እግዚኣብሔር ካብ በዓትኹም ውፁ ብላ ኣሎ። እግዚኣብሔር ዕላማ ኣለዎ፣ ዕላማ ኣለዎ። ኢየሱስ ጎይታ እዩ። ብወንጌል እንታይ ይገብርን በሉ? እንታይ ይገብርን? እንታይ ይገብርን? ኣይሓፍርን። ካብዚ ሎሚ ወንጌል ምንጋርን ንወንጌል ከዓ ምንባርን ይኹነለይ። ይኹነልና ዶ? ይኹነልና ዶ? ይኹነልና ዶ? ይኹነልና ዶ? ኢየሱስ ጎይታ እዩ። ይኹነልና ዶ? ዋው፣ ጎይታ ይባረኽ። መንፈስ ቅዱስ ይባረኽ። ሓንቲ ሰብ እዩ ድብለኒ ዘሎ መንፈስ ቅዱስ፣ ልክዕ ከብድኺ ሓንሳእ ይንፋሕ፣ ሓንሳእ ኸዓ ይዘልቕ፣ ከም ለመምታ ዝንቀሳቐስ ዘሎ ዝመስለኪ ስምዕታ እግዚኣብሔር ሎሚ ፈዊስኪ ኣሎ። ክትፍወስ ኢኺ ይበልክን፣ ተፈዊስኪ ኣለኺ። እታ ዝበለኒ እየ ድብል። ውፅእ ተኾይኑ ኸዓ ውፅኢ ምባል እዩ። ኢየሱስ ጎይታ እዩ። ክብሪ ንስሙ ይኹን። ክብሪ ንስሙ ይኹን። ክብሪ ንስሙ ይኹን። ሓንቲ ሰብ እውን ደጋጊመ እዩ ድብለኒ፣ ኣብዚ ግርፃንኪ ቃንዛ ዝገብረልኪ፣ ኣብ ግርፃንኪ ቃንዛ ኣስናንኪ ኸዓ ልክዕ ከምዚ ክወፅእ ዝደለየ ኮይኑ ድስማዓኪ፣ ንስኺ እውን በፂሕኪ ኣሎ ሎሚ። ኣሜን ዶ? ንጸሊ፣ ንጸሊ። ማርዶ ላራቫጋ ሶፕሬዘንዲ ኣቫናዶ ሶፕሮጂነ ሞሲ ክሪስቶ ቨርቲ ኣቫናዶሳ። ንጸሊ። የስ፣ ምስ ግዜ ናይ እምነት ጸሎት ክንጸሊ ኢና። ንጸሊ። ዳሕራይ እቶም ክጽልየልኩም ብሕማም ዝተፈላለየ ትደልዩ ኣብቲ ናይ መንእሰያት ክትመጹ ትኽእሉ ኢኹም። ንመጀመርያ ግዜ ዝመጻኹም፣ ቅድሚ ሕጂ ኸዓ መጺኹም ዘይወሰንኩም፣ እታ መዓልቲ ምድሓን ሕጂ እያ። ጽባሕ ኣይኮነን ድብል ኣጆኹም ኣሕዋተይ። ጽባሕ እንታይ ትኸውን ኣይትፈልጥን ኢኻ። ሎሚ ብዝኾነ ምኽንያት መጺኻ ተሊኻ እግዚኣብሔር ኣብ ካናዳ ትበልዖ ትሰትዮ እንጌራ ስለ ዘለካ ኣይኮነን፣ ንዕኡ ክትረኽቦ እዩ ዕድመ ሂብካ ዘሎ። ሎሚ ህይወትካ ኣውሕስ። ሰባት ናይ መኪና ናይ ገዛ ኢንሹራንስ እቶ ክብሉኻ ክእሉ እዮም። ጎይታ ግና ናይ ህይወት ኢንሹራንስ ይሃለኻ ብለካ ኣሎ። ምስ ሞትካ ናበይ ኢኻ? ድሕሪ ሞት ኣበይ ክኸውን ቤትካ? ድሕሪ ሞት ኣበይ ክኸውን መንበሪኻ ሓወይ ሓፍተይ? ስለዚ ሎሚ ብህይወት ከለኻ ናይ ውሳኔ ግዜ እዩ። ድሕሪ ሞት ግና ናይ ፍርዲ ግዜ እዩ እሞ ሎሚ እውስን ኣለኹ በል። ሎሚ ክድሕን ይደልየ። በዚ መድሓኒ ጥራይ ምድሓን። እታ ካብ ኣዴና ቅድስቲ ድንግል ማርያም ተወሊዱ ተጠኒሱ ሓዲግ ሰማይ ሓዲግ ምድሪ ኣብ መስቀል ውዒሉ ተፈጸመ ዝበለ ብሞቱን ብትንሳኤን ምድሓን ዝሃበና ሎሚ እንተ ኣሚንካ ክትድሕን ኢኻ። ኣጆኻ ኣጆኺ ኢድ ኣርእየኒ ኣብ ዘለኻዮ፣ ኢድ ኣርእየኒ ኣብ ዘለኽዮ። ሒዝኩሞም ዝመጻኹም እንተሊኹም እውን ኣተባብዕዎም። እረ ወረግ ለምንዎም እዩ ዝብል፣ ለምንዎም እዩ ዝብል። ኣተባብዕዎም። ምስኦም እውን ክትወፁ ትኽእሉ ኢኹም። ኢዳ ርኢኒ፣ ኣጆኹም። እታ መዓልቲ ምድሓን ሕጂ እያ። እታ መዓልቲ ምድሓን ሕጂ እያ። እታ መዓልቲ ምድሓን ሕጂ እያ። እታ መዓልቲ ምድሓን ኢዳ ርኢኒ። ብዘለኹም ኣጆኹም። ኣይትፍርሂ፣ ኣይትፍራህ። እቲ ብቅድሚ ሰብ ዝተኣመነኒ ብቅድሚ መላእኽቲ እውን ክእሞን እየ ዝብል። እሺ፣ ኣምላኽ ይመስገን። ኩልና ብጎይታ ተኾይንና እግዚኣብሔር ወንጌል ከይድና ክንነግር፣ ንወንጌል ከዓ ክንነብር ይደልየና ኣሎ። ካብ ዘለናዮ ክንትስእ ኢና። ጎይታ ይባረኽ። ሃሌሉያ። ኣእዳውና ሓፍ ኣቢልና እስከ፣ ሓፍ ኣቢልና። ሃሌሉያ። ኩሉ እንዲኻ ኾይንካለይ ኣብቲ መስቀል፣ ኩሉ እንዲኻ ኾይንካለይ ኣብቲ መስቀል፣ ኩሉ እንዲኻ ኾይንካለይ ኣብቲ መስቀል፣ ኣብቲ መስቀል ተወዲኡ ናተይ ነገር። ዝተወዳኣሉ ዘበለ እስከ መዛምራን፣ ዝተወዳኣሉ ዘበለ እስከ ነዚ ጎይታ እዚ ዝተወዳኣሉ ዘበለ እስከ። ሃሌሉያ። ሰብን ናይ ሰብን ዘይብሉ ንሱ ወዲእልና እዩ፣ ተፈጸመ ኢሉ እዩ። ሃሌሉያ፣ ሃሌሉያ። እዛ መዓልቲ እዚኣ መዓልቲ ብስራት እያ እሞ ስቕ እንተበልናስ በደል ክኾነና እዩ። ሃሌሉያ። ሎሚ ዝተወዳኣሉ ኣብ መስቀል እስከ። ሃሌሉያ። ካብ ዝተወደአ እዩ ህይወት ዝጅመር። ሃሌሉያ። የስ። ኣብዚ ዘማውን ሓጥእን ወለዶ ብኣይን ብቓለይን ዝሓፈረ ዘበለ ወዲ ሰብ ድማ ብግርማ ኣቦኡ ከምኡ እውን ብመላእኽቲ ቅዱሳን ምስ መጸ ብኡ ክሓፍር ኢሉ። ሎሚ ዘማውን ሓጥእን ወለዶ ዝበዝሓሉ ንዓይ ንዓኻን ግና ብኡን ብቓሉን ከይንሓፍር ይጽውዓና ኣሎ። ሎሚ ብቓልካ ኣይሓፍርን እየ ንበሎ። ሎሚ ብኣኻ ኣይሓፍርን እየ ንበሎ። ሃሌሉያ። ኣይሓፍርን እየ። ሃሌሉያ። ኣብ ቅድሚኡ ትብዓት ምእንቲ ክትረኽቡ ኢሉ ጽባሕ ተቢዕና ንሽለመሉ ዘመን ክኾነልና። ሎሚ ስቕ ኣይብልን እየ። ሃሌሉያ። ዝሞቱ ኣለዉ፣ ስቕ ኣይብልን እየ በሊ። የስ፣ ዝጠፍኡ ኣለዉ፣ ክደልዮም እየ፣ ስቕ ኣይብልን እየ ንበል። ንሓወይ ሓፍተይ ንዘመደይ ዝተፈላለየ ብማዕዶ ክስቀ ክሪኦ ኣይደልን እየ ንበል። ኣነ ኣብዚ ስቀ ኣለኹ፣ ሓወይ ከኣ ኣብዚ ክመጽእ ኣይደልን እየ ኢሉ። ንኣልኣዛር ከኣ ብማዕዶ ረኣዮ እዩ ድብለና። ሎሚ እናተሰቓዩ እንሪኦም ነገር ኣይሃልወና። ሎሚ ሲኦል ጥራሕ ትኹን። ሎሚ እስከ ጎይታ ሎሚ ወሲነ ኣለኹ በሉ። ትውስኑ እስከ ሎሚ። ሎሚ እስከ ትብዓት ሃበኒ። ሎሚ ትውስኑ ትብዓት ሃበኒ በልዎ ነዚ ጎይታ እዚ። እቲ ኺዱ ዝበለና ጎይታ ምሳና እዩ። ንስኻ ምሳይ ኢኻ እስከ በልዎ። ንስኻ ምሳይ ኢኻ። ሃሌሉያ። ኪዱ ኢሉ ዘይጠልም ጎይታ እዩ ደሎ። ኣጆኻ። ንሱ ቀቅድሜኻ ወፂኡ ሞጎስ ክበካ እዩ። ኣብዛ ከተማ ብዙሓት ዝድሕኑ ኣለውኒ። ስቕ ኣይትበል፣ ተዛረብ። ኣነ ምሳኻ እየ። ኣይትፍራህ። ኣነ ምሳኻ ኣይትፍራህ። ኣነ ምሳኻ ኣይትፍራህ። ኢየሱስ ጎይታ እዩ። ብጎንኹም ደሎ ኣምላኽ ምሳኻ እዩ፣ ኣይትፍራህ በልዎ። ስቕ ኣይትበል፣ ኣምላኽ ምሳኻ እዩ፣ ኣይትፍራህ። ናብ ትኸዶ ንሱ ምሳኻ ኸይድ እዩ በልዎ። ወንጌል ናብ ትነግር ትኸደሉ ምሳኻ ኸይድ እዩ። ንሱ ብማዕዶ ኣይርእየካን እዩ፣ ምሳኻ እዩ በልዎ። በቃ ምሳኻ እዩ። ሃሌሉያ። ምሳኺ እዩ። ሃሌሉያ። ገለ ኸይገብሩኒ ትበል፣ ገለ ኸይገብሩኒ ኣይትበል። ንወንጌል ኢሎም ተገበሩኻ ኸዓ ዓስቢ ኣለዎ፣ ጽድቂ ኣለዎ። የስ፣ ምዝካር ኣለዎ። ሎሚ ሰብ ካልእ ተዛሪቡ እኳ ይእሰር ኣሎ፣ ካልእ ተዛሪቡ እኳ ይመውት ኣሎ። ወንጌል ተዛሪብካ ምማት ግና ክብረት እዩ። ወንጌል ተዛሪብካ መከራ ግና ክብረት እዩ፣ ክብረት እዩ። ክብረተይ ድብል እስከ ነዚ ጎይታ እዚ። ሃሌሉያ። ሰይ። ኩሉ እንዲኻ ኾይንካለይ። ኣጆኹም። ኩሉ እንዲኻ ኾይንካለይ ኣብቲ መስቀል። እስከ ናብ መስቀል እናጠመትና ኣእዳውና ሓፍ ኣቢልና። ንገለ ደቓይቕ እዛ መዝሙር ንዘምራ ምስ መዛምራን። ሃሌሉያ፣ ሃሌሉያ። ሎሚ እስከ ናይ እምነት ጸሎት ብሽም የሱስ። ተስፋና ተቐብጸ፣ ኣጻጽምትና ነቐጸ፣ ተቐበርና በልኩም። ኣነ ግና መቓብራትኩም ክኸፍት እየ፣ ካብ መቓብራትኩም ከኣ ከውጻኩም እየ፣ ህያዋን ድማ ክገብረኩም እየ። ሎሚ በኢየሱስ ስም ጸጋኹም ዝቐበረ መቓብር፣ ሓይልኹም ዝቐበረ መቓብር፣ ጻውዒትኩም ዝቐበረ መቓብር ሎሚ ብስም የሱስ ይከፈት፣ ይከፈት በሉ። ሎማዓንቲ ብስም የሱስ፣ ሎሚ ንትንሳኤ መጽየ ዘለኹ ይከፈት። ሎሚ ብህይወትኪ ብህይወትካ ትንሳኤ ይኹን፣ ትንሳኤ ይኹን። መቓብራትካ ይከፈት። ጸጋኻ ዝቐበረ መቓብር ይከፈት። ሓይልኻ ዝቐበረ መቓብር ይከፈት። ሕልምኻ ዝቐበረ መቓብር ይከፈት። ራእይኻ ዝቐበረ መቓብር ይከፈት። መልኣኽ መጺኡ ድማ ንኤልያስ ነቕነቖ። ሎሚ ብስም የሱስ ምንቕናቕ ይኹነልኩም። ኢድ እግዚኣብሔር ትነቕነቕኩም። ኢድ እግዚኣብሔር ትነቕነቕኩም። በሊዕኻ ሰቲኻ ዘየደቅስ መንፈስ፣ ሎሚ በሊዕኻ ሰቲኻ ትድቅሱ፣ ሎሚ ግና ንሱ ይነቕነቕኩም። ሎሚ ይነቕነቕኩም። እንኳዕ ዝብላዕ ዝስተ ጥራይ ሃብካኒ ተመስገን ኣብ ምባል ናብራ ትነብሩ ሰባት፣ ሎሚ ግና ኢድ እግዚኣብሔር ትነቕነቕኩም። ሎሚ ግና ፍንሕንሕ ምባል ይኹነልኩም። ሎሚ ግና ትንሳኤ ይኹነልኩም። ተቐበልዎ እዚ በረኸት እዚ፣ ተቐበልዎ እዚ ጸሎት እዚ። ሎሚ ካብዚ ሎሚ ፍንሕንሕ ይኸውን እዩ። ሎሚ ዘየደቅስ መንፈስ ካብዚ ሎማዓንቲ፣ ካብዚ ሎሚ፣ ሃለሉያ። ማዶራ ዲያ ሃና ማሱህራራ ኣናኽቱር ላሕዱና ማሽያ ሃራ ባሱን። ሕለፍ መንፈስ ቅዱስ በዚ ጉባኤ እዚ፣ ሕለፍ። ምንቅስቓስ ይኹን በዚ ጉባኤ እዚ፣ ምትንካይ ይኹን በዚ ጉባኤ እዚ፣ ፍንሕንሕ ምባል ይኹን በዚ ጉባኤ እዚ። ኣግማድ ይበተኽ፣ ኣእጋርኩም ኣንቀሳቕስዎ፣ ይበተኽ፣ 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 ይበተኽ። ሎሚ ንተልእኾኻ ምንባር ይኹን፣ ሎሚ ምውጻእ ይኹን፣ ሎሚ ምኻድ ይኹን። ኣልኣዛር ይኺድ ሕደግዎ፣ ኣልኣዛር ይኺድ ሕደግዎ። ሎሚ፣ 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 ሎሚ። የስ፣ የስ፣ የስ። ኢየሱስ ጎይታ እዩ፣ ኢየሱስ ጎይታ እዩ። መቋጽርቲ ህዝቢ ኮንካን መጺኻ ደለኻ፣ መቋጽርቲ ህዝቢ ኮንክን መጺኺ ደለኺ። እግዚኣብሔር ሓሲቡ እዩ ናብዛ ምድሪ ኣምጺእኪ፣ ሓሲቡ እዩ ናብዛ ምድሪ ኣምጺእካ። ሎሚ ጎይታ ጸሊኤ ኣለኹ በል። ሰሪሕካ ገዛኻ ኣቲኻ፣ መሊስካ ስራሕ ወፊርካ ምምላስ፣ ንዕዮኻ ምንባር ዘይብሉ ሎሚ ይኣኽለኒ በሊ። ሎሚ ጸሊኤ ኣለኹ በል፣ ጸሊኤ እየ በል ሓወይ። ሎሚ ትንሳኤ ክገብረልካ ብህይወትካ፣ ትንሳኤ ክገብረልኪ ብህይወትኪ። ሎሚ ብስም የሱስ ምትንሳእ ይኹነልኪ። ሎሚ ብስም የሱስ ምልዓል ይኹነልካ። ሎሚ ብስም የሱስ ፍንሕንሕ ምባል ይኹነልካ። ማራካ ቶራ ላባባባባባያ። ካብዚ ሎሚ ኣብ ሓደ ልምምድ ምንባር ይኣኽለኒ በል። ኣብ ሓደ ልምምድ ምንባር ይኣኽለኒ። ኣብ ሓደ ልምምድ ምንባር ይኣኽለኒ። ልምዲ ኮይንኒ ናብ ቤትካ ምምጻእ ይኣኽለኒ። ካብ ሎሚ ግና ካብ ክብሪ ናብ ክብሪ፣ ካብ ክብሪ ናብ ክብሪ እስከ በሉ። ካብ ክብሪ ናብ ክብሪ በሉ። ካብ ክብሪ ናብ ክብሪ በሉ። ካብ ሓይሊ ናብ ሓይሊ በሉ። ካብ ሓይሊ ናብ ሓይሊ በሉ። ናብ ምስሊ ኣርኣዩ ምልዋጥ በሉ። ምልዋጥ፣ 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 ምልዋጥ። ካብዚ ሎሚ ኣገልግሎትካ ክልወጥ እዩ። ካብዚ ሎሚ ኣካይዳኻ ክልወጥ እዩ። ካብዚ ሎሚ ኣተሓሳስባኻ ክልወጥ እዩ። ካብዚ ሎሚ ዘየደቅስ መንፈስ ነቲ እግዚኣብሔር ዝበለንን ማሕደሩ ድማ ክሳዕ ዝሰርሕን ንዒንተይ ድቃስ መኸበሮ ዒንተይ ድማ ሰላምታ ከላእኽወን። ሎሚ ዘየደቅስ መንፈስ ኣብ ልዕሌኻ ይምጻእ። ዘንቅሕ መንፈስ ኣብ ልዕሌኺ ይምጻእ። የስ፣ ከም ኩሉ ሰብ ዘንብር መንፈስ ዘይኮነ፣ ዘውፅእ መንፈስ ኣብ ልዕሌኺ፣ ኣብ ልዕሌኻ። እግዚኣብሔር ዝትንክየኩም ሰባት እየ ዝርኢ ዘለኹ። ጸልዩ፣ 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 ጸልዩ። ኣታታታታታታታ። ኣታታታ፣ ከም የሁ ኣካይዳ ዕቡድ ክትጎይ ኢኻ ሕጂ። ክትጎይ ኢኻ፣ ክትጎይ ኢኺ። ሓዊ በዚ ጉባኤ እዚ፣ ሓዊ በዚ ጉባኤ እዚ፣ ሓይሊ በዚ ጉባኤ እዚ፣ ሓይሊ ይገለጽ በዚ ጉባኤ እዚ ሎሚ። Yes, yes, yes. ኢድ መጸት እሞ ተንከየትኒ፣ ካብ መዓሙቕ ከኣ ንላዕሊ ገጻ ሰሓበትኒ። ሎሚ ዝዓመቐኩም ነገር፣ ሎሚ ዝጸልመተኩም ነገር፣ ሎሚ ዝወሸጠኩም ነገር ናይ ትንሳኤ ሓይሊ፣ ናይ ትንሳኤ። ኣፍኩም ክፈቱ፣ ጸልዩ፣ ጸልዩ፣ ጸልዩ። ነፍሲ ወከፍ ብልሳን ይጸሊ፣ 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 ይጸሊ። ሎሚ ትትንስኡ ሰባት፣ ትለዓሉ ሰባት፣ ፍንሕንሕ ትብሉ ሰባት፣ ኣብ ዘይቦታኹም ዝተቐመጥኩም ሰባት ኣለኹም። ኤልያስ፣ ኤልያስ፣ ኣብዚ እንታይ ትገብር ኣለኻ ኢልዎ። ኣብዚ እንታይ ትገብር ኣለኻ? ኣብዚ እንታይ ትገብር ኣለኻ? ዝዕየ ነገር ኣለካ። ንዓ ተመለስ ኢልዎ። በቃ ተመለስ ኣለካ። ዝቕባእ ነገር ኣለካ። ዝስራሕ ነገር ኣለካ። ሎሚ ምናልባሽ ተስፋ ቆሪጽኩም ሞት ተመኒኻ ክትኮን ትኽእል ኢኺ። ሞት ተመኒኻ ክትከውን ትኽእል ኢኻ። እግዚኣብሔር ግና ስራሕ ኣለኒ ይብለካ ኣሎ። እግዚኣብሔር ግና ስራሕ ኣለካ ይብለካ ኣሎ። ታች መንፈስ ቅዱስ በዚ ጉባኤ እዚ ሕለፍ፣ ሕለፍ፣ ሕለፍ። መንፈስ ቅዱስ፣ ሃሌሉያ። ሎማዓንቲ፣ የስ። ጸጥ ኢልና እስከ ኣእዳውና ጥራይ፣ ጸጥ ኢልና ኣእዳውና ንላዕሊ። የስ። ሕለፍ መንፈስ ቅዱስ። ጸጥ። ፕረዘንስ ኣሎ ኣብዚ ጉባኤ እዚ። ህላውነት። You will feel። ተደልዩ ብርእስኹም፣ ተደሊኹም ብእዝንኹም፣ ተእዳውኩም፣ በእጋርኩም። ሕጂ ይምጻእ ህላውነት። የስ፣ ዝትንከሎ። የስ። ዋው፣ ቴንክ ዩ መንፈስ ቅዱስ። ተንከየኒ። ዳንኤለ፣ ዳንኤለ፣ ኣታ ኣዚኻ ፍቁር በለኒ፣ ብግናዕ ግናዐይ ድማ ኣተንስኣኒ። ኢድ፣ ኢድ፣ ኢድ ኣብዚ ጉባኤ፣ ኢድ፣ የስ። ተተንስእ ኢድ። Yes, I feel the presence. Power. Yes, power. እሳት፣ እሳት፣ እሳት። ቦታ ዘቐይር። የስ። ምስ ምኽሪ ኣምላኽ ዘጓንፍ መንፈስ። ኦም እኳ ተተቖርጸ ተስፋ ኣለዎ። ናተይ ደኣ እሞ እንታይ ዝብልካ? የስ፣ ኣነ ናይ ዳግማይ ኣምላኽ ይብለካ ኣለኹ። ናይ ዳግማይ ኣምላኽ እየ። ደጊሙ ድማ ጸጉሩ ክበቁል ጀመረ። የስ፣ ተስፋኹም ዝሕደስ ሰባት ኣብዚ ጉባኤ እርኢ ኣለኹ። ተስፋ ዝተረስዐ ነገር እዩ ድብለን ደሎ፣ ዝተደርበየ ነገር እዩ ድብለን ደሎ። ሕጂ ግና፣ የስ፣ ቴንክ ዩ መንፈስ ቅዱስ። ኢማክሩድ ላሕዱና ሳሕዳ ለራያ ኸትረ ሎኽሻ ማሕዱና ራሓዲ ያሃና መሱኽተ ረቢ ኢላ ቫኻና ናሕዱና ሰያሓና ማዱ ኣኻና ራሕዳ ነጂ ሳኽታ ቢላ ሃራ ማዱና። መንፈስ ቅዱስ በዚ ጉባኤ እዚ የኽላ ቫራ ኣናዲና ማሳህዳና ማሹላ ባባያ የኽተላ ሃራ ማዱና ራዲና ማጋስ። ቴንክ ዩ መንፈስ ቅዱስ። የስ፣ የስ፣ የስ። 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 ዝተዓጽወ ነገር ዝኸፍት መንፈስ። ሕለፍ። ይሰርሕ ኣሎ መንፈስ ቅዱስ። ኣእዳውና ጥራይ ንላዕሊ፣ ከም ድላይ ይግበርኪ፣ ከም ድላይ ይግበርካ። የስ። I feel. Yes. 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 Whoa. የስ። የስ፣ ሎሚ ይወቓዕ። የስ። ብለይቲ እናመጸ ዘፈራርህ መንፈስ። ኣብ ለይቲ ቃልሲ ተሕልፊ ሰብ እየ ዝረአ ዘለኹ። ኣብ ድቃስኪ ቃልሲ ዝቃለሱኺ። የስ። በኢየሱስ ክርስቶስ ስም ይለዓል፣ ይለዓል። ጋብ ኣለኹ፣ በኢየሱስ ክርስቶስ ስም ተላዒሉ ይኺድ። ሰይጣን ሓሳዊ ይብለኪ ኣሎ። የስ። ቃልሲ በእዳውኪ ብጉርርኺ ዝሓንቕ ምስሊ ዝመጻኪ። ሎሚ ግና እዚ መንፈስ እዚ ተወቒዑ ኣሎ። ተወቒዑ ኣሎ። ቴንክ ዩ መንፈስ ቅዱስ። ሎሚ ትንሳኤ፣ ሎሚ ምትንሳእ፣ ሎሚ ምውጻእ፣ ሎሚ ምብራህ፣ ሎሚ ምድማዕ። ሃሌሉያ። ኣእዳውና ዘርጊሕና እስኪ ንመወዳእታ ነኽብሮ እግዚኣብሔር ይባረክ። ሃሌሉያ። ስቕ ኣይብልን ጸጋኻ ከም ዘይረኣየ፣ ስቕ ኣይብልን ከም ገና፣ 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 ገና። ሎሚ ገና፣ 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 ገና ኣሎኒ ምስጋና። እስኪ ንመወዳእታ ክልተ ግዜ። ስቕ ኣይብልን ከም ዘይ፣ ኣሜን። ስቕ ኣይብልን ምህረትካ። ገና፣ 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 ገና ኣሎን። መወዳእታ ስቕ ኣይብልን ጸጋኻ ከም ዘይረኣየ፣ ስቕ ኣይብልን ምህረትካ ከም ዘይጠዓመ። ገና፣ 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 ገና ኣሎን። ገና፣ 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 ገና ኣሎኒ ምስጋና። ኣሜን። ገና፣ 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 ገና ኣሎኒ ምስጋና። ቅዱስ ኣቦ፣ ነመስግነካ ኣሎና። ክብሪ ኩሉ ብስም ኢየሱስ ክርስቶስ ተጠቕሊሉ ንኣኻ ንበይንኻ ይኹን። ሎሚ እግዚኣብሔር ኣቦይ፣ ካብቲ ከእውረና ዝደሊ፣ ካብቲ ክኣስረና ዝደሊ፣ ካብቲ ኾለል ከብለና ዝደሊ እግዚኣብሔር ኣቦይ፣ በኢየሱስ ክርስቶስ ስም ስለ ዘውጻእኻና ነመስግነካ ኣሎና። ዘጸኣት ስለ ዝኾነልና ስምካ ይባረኽ። ብወንጌል እግዚኣብሔር ኣምላኸይ ስለ ዝወጻእና ነመስግነካ ኣሎና። ዓይኒ ዘይረኣየቶ እግዚኣብሔር ኣቦይ፣ ብእዝኒ ዘይተሰምዐ እግዚኣብሔር ንኣና እግዚኣብሔር ናብቲ ዘዳለኻልና እግዚኣብሔር ኣቦይ ሰጊርና ምኻድ ስለ ዝኾነልና ስምካ ይባረኽ። ስምካ ይባረኽ። ስምካ ይባረኽ። ነመስግነካ ኣሎና እግዚኣብሔር። ክብሪ ንህበካ ኣሎና እግዚኣብሔር። ሃሌሉያ! ኢየሱስ ክርስቶስ ጎይታ እዩ። ሃሌሉያ! እግዚኣብሔር ይባረኽ። ብጭብጨባ ብእልልታ እስኪ ነዚ ጎይታ እዚ ባርኽዎ። እግዚኣብሔር ይባረኽ። ሃሌሉያ! ምውጻእ ኮይኑልና ኣሎ። እግዚኣብሔር ይባረኽ። ሃሌሉያ! ተመስገን። ክብሪ ኩሉ ብስም ኢየሱስ ንኣኻ ይኹን። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ኣብ ትኸድዎ ኩሉ ንሱ ይቀድመልኩም። ደጌታት ጸላእትኹም ውረሱ። ሰሙንኩም ብስም ኢየሱስ ክርስቶስ ተባረኸ ይኹን። ብርሃንኩም መመሊሱ ይድመቅ። ላኽባርኩም ብሰላም ኪዱ።